درسنا خانينا درفنا قدامت حضرات بعلاتهم مهورات تبقى مثالي لأختي مسترات عبد نسليتي زي فرحو دفرات سرحتي نايتاري وإنما تبهرات إشنكم حريرو أورغانات كرارات درسنا خانينا درفنا ما قال حسمانا هاجر مسرته حيل سلاسي هاي فرحنا منقصو نيما زرعاتي مستنكر سمعاته أبحن والملينا جيلي بوزعاته من نهار ثورة الدم الإخته اسمكم درسنا خانينا درفنا قدامت حضرات بعلاتهم مهورات تبقى مثالي لأختي مسترات عبد نسليتي زي فرحو دفرات سرحتي نايتاري وإنما تبهرات إشنكم حريرو أورغانات كرارات إشنكم درسنا خانينا درفنا ما قال حسمانا هاجر مسرته حيل سلاسي هاي فرحنا منقصو نيما زرعاتي مستنكر سمعاته أبحن والملينا جيلي بوزعاته من نهار ثورة الدم الإخته اسمكم درسنا خانينا درفنا سلام تخطاتلت نايز channel كما يتخونوا تبوك تكونوا ناي وتر تمنيتنان بحقناني ولومون كم وترو العلا قداسنا جلوات حستوتات حزنا لكم قريبنا لنا أكسام موداتا نايز مدام سانا كتصنحوا بخبرنا عبدماكم أزيو مساتن أقداسن وانا وين محارن حستوتات حزنا قريبنا لنا كم وترو لايك مقبار شير مقبار ريتو غمن حسابكمن بحناس من قدي مقداف دما ناي وترو تعويتنايو سلا تدخلوا تقبروا ودقف نزي channel دما تجيبنا أنا مسكن نايلو مارسي بعلم درجة خنرينا زيادة بناتنا دما قداس بعبالتات كنركن فتنينا إذا مغفتيت بدو سير تراوز جبرايا بزي قدس منيخا يقني الله نزجبر الكا أنت زي جبر كالو كتنقرو للاكا أي بحنت مساتيت نتوم آياتاتنا إذا حجر زخون زجبام كبري every day every hour همنا يومني يوحدهم براي بزعمني لذي من عالبات ندوم كم تجيركم نتكبرناتهم نحوارو نقصل كولدو ونولدو نخسجر تسرحوا زلهم دما أملاخ يحجزكم كبرتي هبلنا كل دلنا هذا ما بزع أبزانيش تي channelنا أبقى مهزب كم زبط سكن قبر كم فتنينا حجي مجمريا بعلم درجة زكاة زلوا كنرينا very interesting let's go. DRM News with a major story unfolding in Tianjin, China, where Chinese President Xi Jinping is set to host Russian President Vladimir Putin and over 20 world leaders at the Shanghai Cooperation Organization (SCO) summit from August 31 to September 1. هذا قداسي أذكرنيات مجمع أبزي نيجو بوليتيكا نعلم هذا عبي لو تخجبر زخل مدرخ يمت كم زلوا يزنقر زلوا نتخلوا زخية زنبرة قعزة دما دونالد ترامب بتعبيت ناتو ندادي وسخلوا خم زلوا يزنقر. What is this? Answer. The countdown has begun. In 3 days from now, leaders from 20 nations will gather here in Tianjin for a summit of the SCO, the Shanghai Cooperation Organization. It will be held at the Meijiang International Convention and Exhibition Center. It's a stone's throw away from where we are bringing you the show tonight. And this will be a significant one. India's Prime Minister Narendra Modi is attending in person. It's a high-profile engagement. This is Prime Minister Modi's first visit to China in 7 years, and it comes at a critical moment, not just for India, but the whole world. Trump's trade war is ripping through the global economy. He's waging battles with China, Russia, and India, 3 countries that happen to be key members of the SCO. Right. هجي انتاينا نريد زلنا زين ريو زلنا في السامي نعلمنا لوط نخمت اندحر خوينو زكايت زنبره قعزو ناي لوط نعلمنا ترايدي كونسي نتزخدو زنبره قعزو مليسو كان هرزخل حيلك فترك خلال ويم زبلو انتاي مالتي زي شاينا مس راشا زلوم زمدنا حدش نقرا يكونن فلوي نقرا يكونن قل مليسو نكحيل
ቅድሚ ሕጂ ክገብርዎ ዘይክእሉ ዝነበሩ ዲልስን ስምምዕን ንክገብሩ እንድሕር ኮይኖም ኣብ ፋይናንስ ኣብ ወታደራዊ ኣብ ቁጠባዊ ኣብ ቴክኖሎጂካዊ ኣብ ኩሉ ሽርክነቶም ክዕብዩ እንድሕር ኮይኖም እንታይ ክፍጠር ክኽእል ኣሎ ኤክስተርናል ፕሬሽር ካብ ደገ ዝመፅእ ሓይሊ ካበይ ዝመፅእ ሓይሊ ንክልቲኦም ሓይልታት ብሓደ ንክሰርሑ ዝገብሮም ሓይሊ ክፍጠር ኣሎ ኣሜሪካ ወይ ኤውሮጳ ድማ ይከውን ዝኽእል ንክልቲኦም ከውድቆም ዝደሊ ንክልቲኦም ከፍርሶም ዝደሊ ሓይሊ ማዕረ ዝኾነ ሓይሊ ኣብ ክልቲኦም ጌጋ ካልኩሌሽን ጥራይ ኢኹም ከግብረካ ዝኽእል እዩ ዝበሃል ጌጋ ካልኩሌሽን ማለት እንታይ ማለት እዩ ኣብ ሰብዓታት ታሪክ ኩሉ ግዜ ክንፈልጥ ክንክእል ኣለና ኣብ ሰብዓታት ዝሑል ኩናት ዝበሃል ኣብ መንጎ ሕብረት ሶቪየትን ኣሜሪካን ኣብ ዝለዓለ ጥርዛ ኣብ ዝነበረሉ ግዜ ኣሜሪካ ኣብ ዘበነ give me his name ፕሬዚደንት ሪቻርድ ኒክሰን ይመስለኒ ጌጋ እንተለኒ ኣርሙኒ ፕሊዝ ሪቻርድ ኒክሰን ሓደ ዓብይ ካልኩሌሽን ሓደ ዓብይ ስትራቴጂካዊ ውሳነ ወሲኑ እቲ ውሳነ እንታይ ነይሩ ኣብ ግዜ ዝሑል ኩናት ኮሙኒስትስ ወይ ከዓ ካፒታሊስትስ ቨርሱስ ኮሙኒስትስ ነይሩ መን እዮም ከቶም ኮሙኒስትስ ሕብረት ሶቪየት ብዓብዩ ግን ኣብ ጎኒ ሕብረት ሶቪየት ሓደ ዓብይ ናይ ኮሙኒስት ሓይሊ ነይሩ ቻይና ዝበሃል ቻይና ኮሙኒስት እዩ ኣሜሪካ ግን ኣብቲ ግዜ እቲ ዝበልሐ ስትራቴጂ ናታ እንታይ ገይራ ንሓደ ኣገዳሲ ኮሙኒስት ዝኾነ ፊሎዞፊ ምስ ሕብረት ሶቪየት ክሰርሕ ዝኽእል ዝነበረ ቻይና ናብኣ ኣቕሪባ ምስ ቻይና ፀገም ስለ ዝነበሮም ናይ ደቡባዊ ፀገም ስለ ዝነበሮም ንቻይና ወሲዶም ኣንፃር ሕብረት ሶቪየት ገይሮማ ስለዚ ንብዙሓት ሃገራት ኣንፃር ሕብረት ሶቪየት ከም ዝኸዱን ሕብረት ሶቪየት ብቁጠባ እናደኸመ ንክኸይድ ዝገበሩ እዮም ስለዚ ሓንቲ ካብቲ ንሕብረት ሶቪየት ክትወድቕ ዝገበረት ካልኩሌሽን ንቻይና ኣብ ጎኖም ገይሮም ንሕብረት ሶቪየት በይና ከም ተርፍ ምግባሮም እዩ ዝበሃል ስለዚ ኣብ 2020 ኣብ 2016 ወይ 2014 ንበሎ 2014 ሓደ ፕሬዚደንት ናይ ኣሜሪካ ዝነበረ ሽሙ ባራክ ሁሴን ኦባማ ዝበሃል ማለት እዩ ሓደ ካብቶም በልሕ ርእሱ ዘለዎም እዩ እንታይ ገይሩ ኩሉ እዚ ብኤውሮጳ ንገብሮ ዘለና ኣካይዳ ገዲፍና ፒቨት ቱ ኤስያ ኢሉ ናብ ኤስያ ገፅና እንዳተኩሮና ፀላኢ ናብ ኤስያ እዩ ዘሎ ንኤስያ ክነውድቕ ኣለና ንቻይና ክንቅርቅር ኣለና ብምባል ንኤውሮጳ ንኔቶን ገዲፉ ናብ ኤስያ ሙፍ ክገብር ኢሉ ንዑ ንክገብር ግን ናብ ፑቲን ከይዱ ምስ ራሻ ፅቡቅ ዝምድና ክገብር ጀሚሩ ንፑቲን ክሕዞ ጀሚሩ ምስ ፑቲን ክሰርሕ ጀሚሩ ብኡ መጠን ድማ ብዙሕ ሽርክነታት ምስ ራሻ ክገብሩ ጀሚሮም ዋላ እውን እቲ ናይ ዩክሬን ወራር ክካየድ ከሎ ትዝክሩ ኮይንኩም ኣብ 2014 ናይ ዩክሬን ቀዳማይ ኩናት ምስ ተኻየደ ኦባማ ዝኾነ ይኹን ዓብ ስጉምቲ ይገብረኒ ዝበሃል ዓብ ስጉምቲ ዘይምግባሩ ድማ ብዕላማ እዩ ነይሩ ምክንያቱ ኣብ መንጎ ራሻን ምስ ራሻ ዘለዎ ዝምድና ክበትኮ ስለዘይደለየ ንራሻ ኣብ ጎኑ ገይሩ ንቻይና ንምቕርቃር ክጠቕመ ኢሉ እዩ ወል ኣብ 2016 ዶናልድ ትራምፕ ዝበሃል መፅኡ ቻይና ይግድሾ ስትራቴጂ ይግድሾ ናይ ነዊሕ ርሑቕ ሓሳብ ኣይግድሶ ንሱን ረብሑን ስለዚ ነቲ ኦባማ ዝገበሮ ኩሉ ካንስል እናገበረ ምኻድ ዕላምኡ ስለ ዝነበረ ብቆፂሉ ቻይና ድማ ነቲ ሃጓፍ ናይ መርሕነት ሃጓፍ ናይ ስትራቴጂካዊ ካይዳ ዝረኣየ እንታይ ገይራ ኦኬ ኣሜሪካ ትበሃል ሃገር ዕድል እንተረኺባ መርሕነት ናታ ናባይ ኣተኪሩ ዘሎ ብምባል ነቲ ሃጓፍ ተጠቂማ ምስ ቻይና ዘለዋ ዝምድና ምስ ራሻ ዝነበራ ዝምድና ከም ብሓድሽ ናብ ዝሓየለ ከተምፅኦ ጀሚራ ራሻ ድማ ብመንገዲ ዩክሬን ዝካየድ ዝነበረ ኩናት ብኣሜሪካን ብኤውሮጳን ይድገፍ ምህላው ስለ ዝረኣዩ ሓደ መዓልቲ ዝገቢእ ገጅፍ ነገር ክኸውን ስለ ዝኾነ ካብ ብሕጂ ፀቃ ክደለኒ ብምባል ናብ ቻይና ከይዳ ስለዚ ንክልቴን ተመሳሳሊ ፀገም ኣጋጢሞን ናብ ሓደ መዕለቢ ክመፃ ፈቲነን ማለት እዩ this is a pivotal change ይብልዎ ኦኬ እዚ ዶናልድ ትራምፕ ኣብ 2020 ጆ ባይደን ካብ 2020 ክሳብ 2024 ምስ መፀ ነቲ ኦባማ ጀሚርዎ ዝነበረ ብዝለዓለ ሓይሊ ይሰርሑ ብጀካ ንራሻ ንኻሉ ኩሉ ኣንፃር ቻይና ከም ዝኾን ክገብሮ ኢሉ ለይትን መዓልትን ስዒሩ እንኮላይ ንበዓል ህንዲ ሒዝካ ማለት እዩ ኣብዚ ግን ነዚ እናገበረ ከሎ ኩናት ናይ ዩክሬን ክዕወት ስለዘይከኣለ ስለዝኸበደ ንራሻ ንምድካማ ዝተወስደ ስጉምቲ ስለዘይሰለጠ ራሻ ድማ ምስ ቻይና ዝነበረ ዕምቆት ኣብ 4 ዓመት ሰራውሩ ውሽጢ መሬት ከምዛ ውሽጢ ከም ዝኣቱ ገይሮሞ ናው ኣብ 2024 ዶናልድ ትራምፕ ምስ መፀ ተመኺሩ ይመፅዩ ንራሻ የቕረታ ሓቲትና ኣብ ጎና ጌርና ሓይልና ሙሉእ ናብ ቻይና ንግበሮ ይኮይኑ ዌል that didn't work well ከምታ ዝሓስብዋ ኣይከደትሎምን ዘላ ኩሉ እዚ ካልኩሌሽን እዚ ድማ ቭላድሚር ፑቲን ናይ ራሻ ኣሜሪካ እንታይ ተሓስበሉ ከም ዘላ ተረዲይዎሉ ፅቡቅ ገይሩ በርሂሉ ህዝቢ ራሻ በርሂሎም ኣሎ ቻይና ድማ ብዓብዪ በርሂሎም ኣሎ ስለዚ ኣብ መንጎ እዚኦም ክልተ ሓይልታት ዘሎ ዝምድና ካብ መዓልቲ ንመዓልቲ ካብ ሰዓት ናብ ሰዓት እናሓየለ ይኸይድ ኣሎ ናይዞም ክልተ ኣብ ብሪክስ ይኹን SCO ዝበሃል ሻንጋይ ኮኦፐሬሽን ዝበሃል ዘሎ ሽርክነት ናቶም በይኑ ብዙሕ ለውጢ ኣይመምፅእ ሓደ ካብቲ ኣብ ሻንጋይ ኮኦፐሬሽን ይኹን ኣብ ብሪክስ ይኹን ኣብ ካልኦት ናይቲ ከባቢ ቀንዲ ኣገዳሲ ሓይሊ ነይሩ እሱ ድማ ህንዲ ዝበሃል ህንዲ ድማ
ዲስትራክቲቭ ሮል ነይርዎ ሃናፁ ዘይኮነሲ መዕነዊ ተራይ ክፃወፅን እዩ ንባዕሉ ነቲ ሃጓፋት ናይዞም ሓይልታት ተጠቂሙ ናይ ራሽያ እገዳ ተጠቂሙ ካብ ራሽያ ነዳዲ ይረክብ ምስ ቻይና ድማ ኣለኹልኩ ወይ ኣንፃርኪ እናበለ ብሳኽ ረቢሕ ፍትን ምዕራባዊ ዓለም ድማ ንቻይና ክትጥፉ ተደሊኹም ክሕግዘኩም እየ ምባል ካብኦም ክረቢሕ ፀኒሑ ኣብ መወዳእታ ግን ከምዚ እናሽካዕካ ነዊሕ ክትቅፅል ስለ ዘይትኽእል 50% ታሪፍ ናይ ዶናልድ ትራምፕ ምስ መፅኦም ጠቕሊሎም ናብ ቻይና ገፆም ይኸዱ ኣለዉ ካልሚኔሽን ናይዚ ኩሉ ድምር ድማ እንታይ ዝፈጥር ዘሎ ናይቲ ማልቲፖላር ወርልድ ወይ ከዓ ኒው ወርልድ ኦርደር ዝበሃል ዘሎ ብዝቐልጠፈ ንክኸይድ ኣበይ ኣብ ሴኪሪቲ ኣብ ቁጠባ ኣብ ቴክኖሎጂ ኮታስ ብኩሉ ደረጃ ስለዚ ብሪክስ ዝበሃል ካብ ሕጂ ንዳሓርዩ ቁም ነገር ክሰርሕ ዝኽእል ክሳብ ሕጂ ዋላ እኳ ብስእሊ ፅቡቕ እንተነበረ ኣብ ውሽጢ ኣትዮም ብሓደ ንክሰርሑ ግን እንቅፋት ነይርዎም ዋይስታት ብሪክስ ዝበሃል ብኸመይ ዝሰርሕ እንድሕር ኢሎምካ ብኮንሰንሰስ ማለት ድማ ብሓባር ተረዳዲእካ ኩልኻ ሕራይ እንተኢልካ ጥራይ ዝሰርሕ ሓድሽ ናይ ኣከፋፍላ ሲስተም ፔይመንት ሲስተም ከተኣታትው እንተኮይኖም ኩሎም ክሰማምዑ ኣለዎም ሓደ ይደልን እንድሕር ኢሉ ህንዲ ሓደ ውሳነ ክውሰን ኣይክእልን ቴክኖሎጂካዊ ርክብ ካልእ ናይ ባጤራ ዝኾነ ናይ ፋይናንስ ናይ ባንኪንግ ክገብሩ እንተኮይኖም ክልቲኡ ኩሎም ተዘይተረዳድዮም ኣይሰርሕን እዩ ህንዲ ድማ ኣየስርሖምን እዩ ነይሩ ዳትስ ዋይ ናው ህንዲ ዝያዳ ተሃሪሙ ናብኦም መፅኡ ስለ ዘሎ ነዚ ዕድል ናብቲ ዝሓየለ ስጉምቲ ንክኸዱ ክጠቕሞም እዩ እዞም ሓይልታት እዚኣቶም ናይ ራሽያን ናይ ቻይናን ዕምቆት ከም ዘለዎ ርኢና ኣለና ዓበይቲ ፈተናታት ድማ ገጢሙ ይሰግር ኣሎ ህንዲ ዝበሃል ሓይሊ ምስኦም ተወሲኹ ክኽዶ ዝኽእል መንገዲ ድማ ዝለዓለ ኣገዳስነት ክልዎ እዩ ኣብዚ ዝመፅእ ዘሎ ዋናት ስለዚ ህንዲ ዓቕሊ ስለ ዝፀበበ እዩ ናብኦም ዝመፅእ ዘሎ but that is also very important step ምክንያቱ ገለ ድፊት ክፍጠረልካ ኣለዎ ናብቲ ዝድለ ዘሎ መንገዲ ንክትከይድ ኣብ መንጎ ፕሬዚደንት ሽን ፑቲንን ዘሎ ዝምድና ኪኖቲ ፖለቲካውን ስትራቴጂካውን ናብ ውልቃዊ ዕርክነት እውን ዝኸደ እዩ ስለ ዝበሃል ናይ ክልቲኦም ተኣማሚኖም ዝኸድዎ ዝምድና ከም ዘለዎም እዩ ዝንገር እዚ ድማ ብናይ ኤርትራ ጠማምታ ሓደ ካብቲ ኤርትራ ነዊሕ እዋን መራሕቲ ናይ ኤርትራ ፕሬዚደንት ኢሳያስ ነዊሕ እዋን ዝተዛረበሉን ኣብዛ ናይ መወዳእታ ዘረባናቱ ድማ ገና ዘይነፀረ ነገር ኣሎ ምክንያቱ ካብ ናይ ወረቐትን ናይ ፒኣርን ወፃኢት ብሪክስ እንታይ ዓይነት ለውጢ ክገብር ክእል ኢሉ ምልክት ሕቶ ገይሩ ነይሩ ወል ኣብዚ ቅንያት እዚ ገለ ነገር ክረአ ጀሚሩ ኣሎ ውፅኢት ናቱ ግን ምስ ግዜ ኢና ክንሪኦ alignment. Because look at the schedule this week, the Prime Minister's schedule. He's heading to Japan tonight, which is a member of the Quad. And 2 days later, he will land here, first standalone, the city known for its semiconductor industry. And they will go there by the summit here in Tianjin. And what are India's objectives for the SCO? But the focus will be on what India... ሕጂ ናይ ህንዲ ኮይኑ ጎኑ ድማ ሓደ ነገር ዝካየድ ኣሎ ኣብዚ ቅንያት እዚ ንስ ድማ ኣብዚ ቅንያት እዚ ቻይና ወታደራዊ ምርኢት ተርእየሉ ግዜ እዩ ንስ ድማ ናይቲ ሙዳቅ ናይ ኮሚኒስትስ ማለት ኣብቲ ግዚኦም ሙዳቅ ናይ ኮሚኒስትስ ካይብል ንጃፓናውያን ዝሰዓርሉ ኣብ ካልኣይ ኩናት ዓለም ክሳብ 30 ሚሊዮን ቻይናውያን ከም ዝተቐትሉ እዩ ዝንገር ኣብቲ ናይ ካልኣይ ኩናት ዓለም ዝነበረ ኩናት ስለዚ ካብዚ ዓይነት ድሕረትን ውጥቀትን ናይ ሕፍረት ዘበን ናይ ውርደት ዘበን ዝብልዎ ሓሊፎም ቻይና ሓያል ወታደራዊ ጭዋዳ ቴክኖሎጂካዊ ጭዋዳ ቁጠባዊ ጭዋዳ ሒዛ ናብዚ መድረክ መፅኣ ኣላ A reminder of its resilience and sacrifice during the war. ሓደ ካብቲ ናይ ቻይና ሓይሊ ኤርትራውያን ዝያዳ ስለምንታይ ንፈትዎ እንድሕር ኢልና መጀመርያ ቻይና ንሕና ምስ ቻይና ደመሳሰለና ብዙሕ ነጥብታት ኣሎ ዲሲፕሊን ናይቲ ሕብረተሰብና ፃዕሪ ናይቲ ሕብረተሰብና ከምኡ ድማ ኣመፃፅኣናትና እውን ብዙሕ ብድሆታትን ብዙሕ ፀገማትን ሰጊርና ኢና ሓሊፍና ቻይና እውን ናቶም ታሪክኩም እዩ ንሓደ 100 ዓመት ከም ሕሱም ደኪሮም ኣብ ትሕቲ ሰብ ከም ዝነብሩ ገይሮሞም እዮም ስለዚ ነቲ ኩሉ መስገድላት ሰጊሮም እዮም ዝትንስኡ ዘለው ምዕቡላት ሃገራት ሪና ሲንጋፖር ዝበሃል ኣሎ ኢማራት ክትብል ትኽእል ወይ ገለታት እዚኣቶም ግን ምስ ናይ ኤርትራ ዝተሓሓዝ ታሪክ የብሎምን ምክንያቱ ቻይና ኣንፃር ሓያላት ናይ ገጠመት እያ ትትንስእ ዘላ ጥራይ ዘይኮነስ ወታደራዊ ቴክኖሎጂካዊ ቁጠባዊ ከምኡ ድማ ህዝቢ ሓያል እዩ ሓድነት ዘለዎ ሃገር እያ ስለዚ ኩሉ እቲ ኤርትራ ትፅዕሮ ዘላ ካብ ቻይና ቀዲሓ ዘይኮነት ናታ ኣመፃፅኣዊ ከምኡ ስለ ዝኾነ ምስ ናይ ቻይና ዳርጋ ኣብ ብዙሕ ነጥብታት ኢና ንገጥም ስለዚ ናይ ቻይና ሓይሊ ክንሪኦ ከለና ናይ ራሽያ ሓይሊ ንኣብነት ምስ ኤርትራ ብዙሕ ዝገጣጠም ኣይኮነን ቢካዝ ራሽያ ኢዝ አ ዲፍረንት ስቶሪ ምሳና ዘራኽብ የብሎም ናይ ቻይና ተመሳሳልነት ኣለና ክንብል ንኽእል ኢና ስለዚ ካብ ቻይና ክንቀድሕ ዘይኮነስ ክንመሃር እዩ ዘለና ስለምንታይ
ቻይና ድበፅሕዎ ዝላ ቻይና ዝገበርዎ ብኩሉ ብቁጠባ ብቴክኖሎጂ ብህዝቦም ተጠቂሞም ዝኸድዎ ከምኡ ድማ ወታደራዊ ዓቕምናቶም ድማ ኣገዳሲ እዩ ግዜ ወታደራዊ ዓቕሚ ኩሉ ግዜ ርሙስ ጥራይ ኢኻ ክትከውን ትኽእል ወድማማ ዓይነት ቁጠባ እዩ ዘለወካ ወድማማ ንብሎ እንታይ እዩ ገንዘብ ክህልዎ ክእል ምቾት ክህልዎ ይኽእል ግን ኣብ ግዜ ሽግር ብዙሕ ክገጥም ዘይክእል ማለት እዩ ናተይ መረዳእታ ከምያ ጌጋ እንተለና ኣርሙኒ ቻይና ኣብዚ እዋን እዚ ዘይነዓቕ ወይ እውን ፈፂምካ ሸለሊልካ ክትሓልፎ ዘይትኽእል ብደረጃ ዓለም ዝሓየለ ወታደራዊ ዓቕሚ እዮም ሒዞም ዘለዉ እዚ ድማ ብዝቐልጠፈ ፍጥነት እዩ ዝዓቢ ዘሎ ብዝቐልጠፈ ፍጥነት እቲ ዝማዕበለን ዝሰልጠንን ወታደራዊ ቴክኖሎጂካዊ ኣብ መሬት ይኹን ኣብ ሰማይ እዮም ሒዞም ዘለዉ ኢሎን ማስክ ኣብዚ ዝሓለፈ መዓልታት ሼር ዝገበሩ ሓደ ኣርቲክል ነይሩ ኣብዘን ሒደት ዓመታት ቻይና ናይ ሶላር ፓወር ወይ እውን በቲ ኤሌክትሪክ በዚ ናይ ሶላር ፓነልስ እተማዕብሎ ኤሌክትሪክ ሲ ካብኡ ጥራይ የብለኩም ካብ ኩሉ ዲጋታት ናታ ዘይኮነ ካብ ካልእ ቴክኖሎጂታት ትጥቀመሉ ዘይኮነ ካብቲ ሶላር ጥራይ ትገብሮ ካብ ናይ ብሙሉእ ኣሜሪካ ብነዳዲኦምን ብገሊኦምን ብኒውክለርን ዘማዕብልዎ ዘለዉ ነዳድ ፀዓት ዝዓበየ ካብ ምዃኑ እዚ ድማ ዝሕዝን ጥራይ ዘይኮነስ ዘሰንብድ ፍፃመ ኣሜሪካ ክትመሃርን ክትንስእን ኣለዋ ሉክ ኣት ዲስ ሚሊተሪ ወላ ወታደራዊ ኣቃውማ ናቶም እቲ ወታደራዊ ዲስፕሊን ናቶም እቲ ስልጠና ናቶም ከማን ክትሪኦ ከለካ ሲ ላይክ ኣይ ዶንት ኖ ማሚን ንፊልሚ ኢልካ ትገብሮ እምበር ሪል ሚሊታሪ ይመስልኒ absolutely perfection ኢኻ ትርኢ ናይ ሚሊታሪ ይኹን ናይ ካልእ ነገራቶም ስለዚ እዚ ድማ ውፅኢት ናይቲ ዲስፕሊን እዩ ንሕና ኤርትራውያን ምስቲ ናይ ካሜራ ናቶምን ሃብቲ ገለ ናቶምን ወሲኽካ እምበር ናይ ኤርትራ ሰራዊት ክገብሮ ዝኽእል እዩ ኩሉ እዚ ንዓይ ዝገርመኒ ይኮነን of course ባጀት ዘለካ እቲ ቁጠባ ዘለካ እቲ ቴክኖሎጂ ናይ ካሜራታትን ገለን ወሳሲኽካ ክዳንን ገለን ፀባቢዕካ ዳኣይ እምበር ኤርትራ ነገራት ኢንቨስት ትገብረሉ ሚሊታር ናታ ብዝቐልጠፈ ናብዚ ደረጃ ክትበፅሕ ዝኽእል እዩ ኣብ ባይታ ካሊእ እዩ ናይ ባይታ ነልበየልና እዩ ዘወዳድር የብልና ኣብቲ ሸው ማለት እየ ዝብል ዘለኹ ግን ሸው ናይ ኤርትራ ኣብ ቀረባ ግዜ ነዚ ናይ ቻይና ክበፅሖ ዝኽእል ምዃኑ ብዙሕ ዘጠራጥር ኣይኮነን በቲ ኮይኑ በቲ ቻይና ለንቀነ ሓደ ዓብይ ወታደራዊ ጭዋዳ ናታ ከተርእያ ዓለም ምሉእ ድማ ናብ ቻይና ገፃ እያ ትጥምት ዘላ ሕጂ ካብቲ ናይ ዓለምና ኣካይዳ let's go back to the active ኩናት ዘለካ ንቐፅል because there are many aspects of the one እዚ ክንከታተሎም ዘለና Michael Clark for more on this. Professor Clark, great to have you with us. Look, the air war continues apace. It's getting worse in many parts of Ukraine with one of the largest strikes from the air of the war so far. Yes, I mean, the Russians have left Kiev alone in recent weeks, but last night there were 630 drones and missiles across the country, but they went back for Kiev and caused quite a lot of damage, which has upset the international community who've been condemning it in general. Nothing yet from Washington, but we'll see what happens as the time difference works its ኣብ መንጎ ራሽያን ዩክሬንን ዝግበር ዘሎ ኩናት ድማ ብዝበርትዐ መልክዕ ኣብ ዝቕፅለሉ ዘሎ ዶናልድ ትራምፕ እምበር ዶ ነዚ ኩነታት እዚ ጠጠው ከብሎ ይኽእል እዩ ዝብል ምልክት ሕቶ ብየማንን ፀጋምን ኣብ ዝድርበየሉ ዘሎ ብፍላይ ድማ ብወገን ኤውሮጳ ዳርጋ ኩሉ እቲ ዶናልድ ትራምፕ ክገብሮ ይፍትን ኣሎ ተባሂሉ ዝንገረሉ ዝነበረ ትርጉም ዘይብሉ ነገር ከም ዝኾነ እዮም ከኣምኑ ጀሚሮም ዘለዉ ኣብ ባይታ ድማ እቲ ኣካይዳ ናይ ፑቲን ብዝበርትዕ ሓይሊ ይኸይድ ከም ዘሎን ዩክሬን ድማ በጃኹም ንፑቲን ተጠዋብሉ ለይ ንራሽያ ተጠዋብሉ ለይ እያ ትብል ዘላ እዛ ቪድዮ እዚኣ እናቐረብኩላ ከለኹ ግን 100% ኮንፈርም ዘይኮነ ሓበሬታ እንታይ ርኢ ኣለኹ ብወገነይ ኮንፈርም ዘይገበርኮ ግን ገለ ካብ ዝእመኑ ምንጭታት ዝወፀ እዩ ዩክሬን ሓድሽ ፖሊሲ ትሕቲ 20 ዓመት ድዩ ወላ 22 ዓመት መንእሰያት ናታ ካብቲ ሃገር እቲ ክወፁ ይክእሉን እዮም ኢሎም ዓፅዮሞ ዝነበሩ ነቲ ፖሊሲ ስለ ዘለዓልዎ ኣብ ሓደ መዓልቲ ጥራይ ልዕሊ 10,000 መንእሰይ ከም ዝወፀ ካብቲ ሃገር ይንገር ኣሎ እንድሕሪ ሕጊ ተደይቀይሮም ድማ ኩሉ እቲ ተሪፉ ዘሎ መንእሰይ ሃዲሙ ካብቲ ሃገር ክወፅእ ምዃኑ ሪጋ ንፖላንድ ገፁ ዝኸይድ ዘሎ እዮም ከፊቶም መስለኒ ሪጋ ናይ መኻይን ፈፂምካ ክንቀሳቐስ ኣይከኣለን ይብሉ ኣለዉ እዚ እንታይ ማለት እዩ እቲ መንእሰይ ካብቲ ዓዲ ክሃድም እዩ ዝደሊ ኣብ ዩክሬን ዘሎ ግፋ መግለፂ ዘይብሉ ግፋ እዩ ስለምንታይ እቲ ኩነታት ኣዝዩ ከቢድ ዳርጋ ኣብ ዩክሬን ዝተገፈፈ ሰብ ናይ ሞት ዕድል ናቱ ዝለዓለ ምዃኑ እዩ ዝንገር ከም ንሪኦ ዘለና እቲ ብየማን ወገን ንሪኦ ዘለና ራሽያ ሒዛቶ ዘለያ እቲ ብጫ ኣብቲ ጥቃ ቀይሕ ዘሎ ድማ ራሽያ ትደልዮ ዘላ መሬት እዩ ስለዚ እቲ ዓውደ ኩናት ናሓየለ ይኸይድ ኣሎ ራሽያ ብዝበርትዐ መልክዕ ከተማታት ትሕተ ቅርፂ ስትራቴጂካውያን ዕላማታት እንኮላይ መራኽብ ሓዊሳ
تحرم كم زلا يزنقر زلو زي ما اسكنزيا نسمعيا حنت كابتن بزوج تزارب زلا نتبوني اخنو بلا نغلب. Are launching ships, the Russians use in the Black Sea Fleet, corvettes and frigates. I think that's a frigate. Just the size of it, they just look like a frigate. If I had to guess, I guess it's a Grigovich frigate, though I stand to be corrected. But those are the ships that are launching missiles in these nightly attacks. They're launching these Caliber cruise missiles and others. And so the Ukrainians are claiming, I'm sure, to hit back against some of the weapon systems that are targeting their civilian areas on a fairly nightly basis. We can't confirm this is absolutely accurate yet. We're looking for more confirmation. We've only got this. We don't know when this attack took place, but we'll find out more, I think, in the next. بحفشة أنا زرع أخوة حبريتا أبزيز بلا زلو زا أنت كابتن قالك كابتن عبيت مراخب كوينات ناي راشا كابو ناي حيل بحر سلو زخونه كابو تميسايلات فلايت كروز ميسايل زبال كابز مراخب يتكوس كم زلو يزنقرقن يوكرين لما كم قبر ملسي نزا مراخب تارجت تقبر نيرايا دارقابت بلاك سي زبال تناي راشا حيل بحري مراخبا وتي مخنياتو بستفلالي من قدي مدقعت كوردو أب إسرع سلسم فلاي بزح مراخب تهريموني ريو حيال مراخب بزح كوخت بالكبيري الجون زيات هريم الله يبلو لوجن أنا زرع أخوة راشا هذا مركبنا لوجستيكس ناي يوكرين كم زهرمه التعاون كينات دما كل ملك إن حزيمت كم زلون بتحدى جنيانتنا تدما إن كبري خيط كم زلون يمزنقرو بدين بدي أمودا تزكينات زي حدا جنيانت ناتو بقالات راجل إسكا خد حلفت غلا يكون قال ما على بنت زي رخي بس قد عايزي نبز قدر تسقم خيط كم زغلن مفتح أنت زي جيروملو من هالبات ناي مريت لو تبعي لديو قالت جيرو ديو كم تبوتينز دليز لو جير كانت زي ودي خايو يوكرين has no chance أبز وانزي بحفشة إذا حجز له جنبار نا يوكرين تفريسو أبي ناكن عصو نخل زبل calculation اسنايم عربا وعالم نزي مسد لذي يوكرين قداماي جنبار تبچ ادما ناي نيتو يخون ناي اوروبا سراويت بستفلالي ملكه ابو مزيو غارانتي تقبر سكيورتي غارانتي كفتر كم زغل يم زنغر زلو زي دما بوغن راشا تقبالنت كركب خلالو برغت ناي اوروبا سكيورتي غارانتي دما يوكرين ايدليوني مخنياتو اوروبا عقميه بلان زبل سينماغوت يم زغرو نيرم ابز حجكن ناي تسفا قرصت كوينو ديوم كقبلو I don't know but we will see نابي غصو خي كم زغل زي ازارا بنت بزلو نقطة كابي أوروبا حبرت واتس مجلس نسمع. Here in Denmark, we have Gimmick meetings coming. So today it's the defense ministers, and tomorrow it's going to be the foreign ministers. Of course, the main topic we have is Russia's war against Ukraine. We saw yesterday the huge attacks on Kiev. Also, European delegation was hit. Fortunately, nobody was hurt physically, but still, I mean, these attacks show that Putin is just mocking any kind of peace efforts that كم تريوا بجاكا بوتين راشا كوينات كالي مفتحن صبو نغرن زي تحسب منستر قدات وصاينا اوروبا كايا كالاسيا تبهال زيا دقيمه دقاقيمه عبكسي قبل البوتين يا تقبر اتقدم لبوتين كان ودق نراشا دما فحفح كان بلالنا زبل حلم زي كونس بافات زارب زنبر السبيع لو مجن اتزرباتات تي ايكون كتبلو كتحسبون كبيت سلازغونه اب دنقصلنا عينت ناي دنقاص قوانقاتات كتقم نسمع لنا it's very sad نغصب زي عوده كوينات ناي عالم ناي امريكا زعبي attention abzuwan zidma nabzigo zkhayzalla. Now Venezuela is mobilizing military forces amid rising tensions with the United States. Earlier this week, the Maduro government deployed warships and drones to patrol the country's coastline in response to the arrival of 3 American destroyers in the region. Now, those U.S. ships dispatched by the Trump administration to combat drug trafficking. For more on this story, we can bring in our foreign affairs commentator, Douglas Herbert. Doug, good to see you. What is going on? I.e. tensions between بحفشة هذا كابتي أبزوانزي معكنا زينا نقوم بشيتن زكاتات الوزلو أرسدما قدايناي فنزويلا يو فنزويلا أمريكا دارجا زي تعرف عينت مدقعتك تقبر كم تخلي زنقر زلو نتي مدقعتك تقبر تدل زلا دما بخمي من قدير رجيم تشينج خنقبر نخل زبليو زخا أمريكا خطت كعكات وقينا كل تقرب هذا الحجرات الشيء بزدلهم محلفي زبلهم قرفوا بزح حجري هاي تمسوا زبلي هلن زد ما حدا كابتي مس أمريكا زقبر تصابوتات كبيت زقبروا كلن حجرات اير سبيس ناتن بحر ناتن دوب ناتن كل جزية تتقوم لنا أمريكا ينزبلا سلمتاي سلد فرهو سلزي أمريكا بزح أوبشنز في زعمتيا فنزويلا مدقعتن خدقبر تدالو خمزة لايزن قرزلو of course فنزويلا العلميليون زخون مليشاتات ناتو اعتيقو نت كنتاتتي كمكتوا مخانومن كل زكالهم حقرهم نمدحانكو قبرو مخانوم يزن قرزلو ازي حدا كابتي
ማዕከናት ናይ ዜና ንግሆም ምሸትን ዝዛረብሉ ዘለዉ እዩ ብፍላይ ኣሜሪካ ዳርጋ ኣዝዩ ገጅፍ ወታደራዊ ዓቕሚ ዓበይቲ ሚሳይላት እንኮላይ ኒኩለር ዝፀዓና ሳብማሪናት እያ ናብቲ ቦታ ተፀግዕ ዘላ ዝበሃል ዘሎ ስለዚ ክንዲዚ ዓይነት ሶፊስቲኬትድ ወታደራዊ ዓቕሚ ናይ ኣሜሪካ ቬኔዙዌላ ከመይ ጌራ ክትክእሎ ትኽእል ኖበዲ ነውስ ምክንያቱ ቬኔዙዌላ ብእገዳን ብዕፅዋን ነዊሕ እዋን ዝፀንሐት እያ እዚ ወታደራዊ ዓቕሚ ዘምፅዎ ዘለዉ ድማ እንታይ እዮም ዝብሉ ዘለዉ ንስትራቴጂካውያን ዕላማታት ሃሪምካ ነቲ ሃገር ፋሕብትን ክትውላ እንድዮም ነቲ ኣብ ስርዓት ኣብ ስልጣን ዘሎ ናይ መን ኢኻ ትብሎኒ ኒኮላ ማዱሮን ምስኡ ዘለዉ ሓይልታትን ካብቲ ዘለዎም ስልጣን ንምእላዮም ፈተነ ናይ መወዳእታ ስጉምቲ ክወስዱ ምዃኖም እዩ እዚ ቃል ብቃሉ ረጂም ቼንጅ ኣብ 2025 እዩ ክኸውን እንድሕር ኮይኑ ማለት እዩ ዳርጋ ዶናልድ ትራምፕ ዘበገሰን ኩለን ነገራት ብዝኾነ ይኹን ዋጋ ንክገብረን ስክፍታ ከም ዘይብሉ ኢና ንርኢ ዘለና ንቬኔዙዌላ ራሽያ ክከላኸለሉ ክሕግዘ ይኽእል ዶ ማይ ኣሳምሽን ናተይ ግምት ኣይ ዶንት ቲንክ ሶ ምክንያቱ ካብ ቬኔዙዌላ ንላዕሊ ንፑቲን ሱርያ እያ ተገድሶ ነይራ ስለዚ ኣብ ሱርያ ንበሻር ኣልኣሳድ ዝዓበየ ስትራቴጂካዊ ሓይሊ ባሕሪ ናቱ ኣቐሚጡሉ ዝነበረ ብዙሕ ፅልዋ ዝቦ ዝነበረ ንዕኡ ዝኸልከለ እንድሕር ኮይኑ ንዕኡ ክከላኸለሉ እንተዘይክኢሉ ንቬኔዙዌላ ኣብ መንጋጋ ናይ ኣሜሪካ ዘላ ሰራዊት ይኹን ሓይሊ ባሕሪ ገለ ሰዲዱ ንክከላኸለላ ዘሎ ተኽእሎ ኣዝዩ ከቢድ ይከውን ካልእ እተን ኩለን ጎረባብቲ ዘለዋ ሃገራት ዝተሓባበራ ኣይኮናን ምስ ቬኔዙዌላ ዝተሓባበራ ኣይኮናን ሙሉእ ብምሉእ ምስ ኣሜሪካ ክኾና ዝኽእላ እየን ስለዚ ንቬኔዙዌላ is going to be very very interesting እቲ እንኮ ናይ ወሳኒ ነገር ኣብዚ ህዝቢ ቬኔዙዌላን ሰራዊት ናይ ቬኔዙዌላን ይክኸውን ካብ ወፃኢ ናይ ደገ ሓይሊ ብዙሕ ክህልዎ ኣይኮንን መብዛሕትኡ ግዜ ድማ እዘን ሃገራት ከም በዓል ቬኔዙዌላ ክንሪኦም ከለና ወላ እኳ ንነዊሕ ዝተዳለዉ እንተመሰሉ ሓያል ወታደራዊ ዓቕሚ ኣይፀንሖምን እዩ ነካስ ህዝቢ ይኮነን ከምዚ ናይ በዓል ኤርትራ ገጅፍ ወላ ናይ ወታደራዊ ሓይሊ ናይ ካልኦት ፀላእቲ ንምምካን ከምኡታት ተመክሮ ዘለዎም ድም የብሎምን ብሕጂ ኢና ክንሪኦ በት ዳርጋ ዓብዪ ኣዛራቢ ነጥቢ ኮይኑ ዘሎ እንተሎ ናይ ቬኔዙዌላ it's going to be very very disturbing reality ዘሰንብድን ዘፍርህም ክኸውን እዩ ወልሲ ካብዚ ቀፂልና ናብ ከባቢና እናቀረበ ዝኸይድ Turn our attention to South Africa, which is facing 30% US tariff. Relations between the two countries are hitting a new low every day. Pretoria has now slammed Washington's resettlement of white Afrikaners as apartheid 2.0. Since taking office in January, Trump stopped the refugee arrivals in the US, but he made an exception for South Africa's white Afrikaners. መቸም ዶናልድ ትራምፕ ብዛዕባ ኣፍሪካ እንታይ ዓይነት ስእሊ ከም ዘለዎ ንክትፈልጥ ተደሊኻ ኣብ ሳውት ኣፍሪካ ዝገብሮ ዘሎ ፖሊሲ እንተሪኢኻ ጥራዩ ካብ ሙሉእ ኣፍሪካ ሓንቲ ሃገር ጥራያ ህዝባ ዝብደል ዘሎ ንሳቶም ከዓ እቶም ንዘበናት ንፀለምቲ ዝጭቁኑ ዝነበሩ ፀዓዱ ናይ ሳውት ኣፍሪካ ኣብ ልዕሊኦም ግፍዒ ይፍፀም ስለ ዘሎ ከም ረፊጂ ንዓታቶም ጥራይ ክወስድ ብምባል ኣብ ልዕሊ ፀዓዱ ሳውት ኣፍሪካውያን ዝግበር ዘሎ ገበን ንመንግስቲ ሳውት ኣፍሪካ 30% ታሪፍ ክገብረ ነቶም ፀዓዱ ድማ ንኣሜሪካ ንክሃድሙ ክገብሮም እየ ይብላ ኣሎ the same president እዚ ድማ ኣብ ቃዛ ዝግበር ዘሎ ግፍዒ ሓደ ይኹን ፍልስጤማዊ ንኣሜሪካ ንክሃድሙን ኣይፈቅድን እዩ ስለዚ ዶናልድ ትራምፕ ክንዲ ምንታይ ዝዓስተኸ ዝተበላሸወ መራሒ ምዃና ውሽጡ በዚያ ክትፈልጡ ትኽእሉ ገለገለ ሰባት ኣለዉ ብፍላይ ሶሪ ንክፃረፍ ኢለ ይኮንኩን ገለገለ ካብቲ ናይ ኢቫንጀሊካል ቸርች ካብዚ ናይ መንፈሳውያን ቤተክርስትያን ብፍሉይ ናይ ኣምላኽ ልኡኽ ገይሮም ንዶናልድ ትራምፕ ዝገልፅዎ ይርኢ ኣነ ኣነ ንዶናልድ ትራምፕ ናይ ኣምላኽ ምስ ኣምላኽ ዘራኽቦ ነገር የለን ብምንታይ እየ ዝፈትዎ ግን ኣነ ዝፈትዎ ማለት እዩ ነቲ ሓሶት ናይ ኣሜሪካ ብቃላቱ ስለ ዝነግረና ነቲ ብድሕሪ መጋረጃ ተሓቢኦም ዝገብርዎ ዝነበሩ ብግልፂ ብኣፉ ተዛሪቡ ስለ ዝገብሮ ዘሎ እምበር ዶናልድ ትራምፕ ዝገብሮ ዘሎ ቅድሚ ሕጂ ኩሎም ገይሮም እዮም ፍሉይ ነገር ይገብር የለን ጥራይ ነቲ ሓሶትን ልኽብጥናን ብግልፂ የርእየና ኣሎ ኣብ ሳውት ኣፍሪካ ነቲ ከባቢ 700 ሃብቲ ልዕልዩ እውን ናይ ሙሉእ ሳውት ኣፍሪካ ብሒቱ ንዘበናት ንፀለምቲ ከም በራዩ ትሕቲ ሰብ ገይሩ ዝገዝኦም ዝነበረ ክሳብ ሕጂ ድማ ቁጠባ ናይቲ ሃገር ዝቆፃፀር ዘሎ ኣብ ልዕሊኦም ግፍዒ ይወርድ ኣሎ ብምባል ነቶም ፀዓዱ ብፍሉይ ቪዛታት ንኣሜሪካ ምትዩ ሰትል ይገብሮም ኣላው ማለት እዩ ኣብ እስራኤል ክኾን ከሎ ድማ ካልእ እዚ ድማ ሓደ ካብቲ ኣብ ኣፍሪካ ዘለዋ ረኣያ ኣብ ልዕሊ ፀለምቲ ዘለዋ ረኣያ ንፁር ንክኾነኩም ኢለ ገለ ብፍሉይ ንፀለምቲ ዝፈቱ ገይሩ ዝመስሎም ሓደ ሰባት ስለ ዝርየ ሓደ ኣይሁዳዊ ክገልፆ ከሎ ነዝስምዑ Go kiss their wall. You must say
The relationship between the US government and the Israeli government is so freaking bizarre that once you see it, and once a whole generation of young people see it, it's like impossible for them to unsee it. The idea that it's just accepted as normal, that the politicians for your country must worship this other country, and you're like, so what, did that other country like beat us in a war and they're occupying us now? And you're like, no, you're the superpower. They're your welfare country, you know? But yet you must go kiss their wall. You must say... እዚ ትሪት ዛረብ ዘሎ ክገርመኩም ዴቭ ስሚት ዝበሃል ኣይሁዳዊ እዩ ስለዚ መበቆል ናይ እስራኤል ዘለዎ እዩ እሱ ድማ ይተሓቀ ዝዛረበ ዘሎ ካብዚኣቶም ክወፅእ ከሎ ድማ እዩ ኣብ ዓለም ዝለዓለ ተሰማዕነት ዘሎ እምበር እዚ ዝዛረበ ዘሎ ካል ዓሌት ነይሩ ዝኸውን ዓረብ ነይሩ ዝኸውን ወይ መቐተልዎ ወይ እውን ማዓፀዎ ነይሩ ብሎክ ምገበርዎ ካንስል ምገበርዎ ግን ኣይሁዳዊ ስለ ዝኾነ ሓንቲ ክገብርዎ ይክእሉን እዮም ሓደ ካብ ብዙሓት ጉድ ናይ እስራኤል ዘውፅእ ዘሎ እዩ እዞም ኣብ መንጎ ትሪእዎም ዘለኹ ኣብ ርእሶም ቆቢዕ ገይሮም ዝኸዱ ዘለዉ ፕሬዚደንታት ናይ ኣሜሪካ እዩ ቡሽ ክሊንተን ትራምፕ ኦባማ ቀዳማይ ቡሽ ወላ ኣብ ሓጉን ሓትኑን ክትብሉ ትኽእሉ ኤቭሪባዲ ኣብ እስራኤል ከይዱ መንደቕ ናይ እስራኤል ክሳለም ክኽእል ኣሎ እዚ ድማ ብኸመይ ከምዚ ክኸውን ክኢሉ ንማንም ሰብ ክርድኦ ይክእልኒ ምክንያቱ ሓያል ሃገር ኣሜሪካ እዩ ሓያል እንድሕሪ ኮንካ ኤሮፓ ናብ ኣሜሪካ መፅኦም እግሪ ኣሜሪካ እዮም ዝስዕሙ ኣብ ኣሜሪካ ዘሎ መራሒ ግን ኣብ እስራኤል ከይዱ ጫምኦም እዩ ዝልሕስ እዩ ዝበሃል ከምኡ ይብለኩም ዘሎ ብፍፁም ብስነ መጎሲ ክርዳእካ ዘይክእል ዓይነት ዝምድና ኢና ንርኢ ዘለና ይብላሉ መንግስቲ እስራኤል ዝበሃል እቲ ብኤይፓክ ዝተነጥቀ ነገር ናቶም ፖለቲከኛታት ናይ ኣሜሪካ ኢዶም ዝሃብዮም ኣንጻር እስራኤል ኣይኮነን ክዛረቡ ክሓስቡ ይክእሉን እዮም እዚኣቶም ድማ ናፅነት ዘለዎም ዲሞክራሲ ዘለዎም ሓሳባቶም ክገልፁ ዝኽእሉ ብህዝቢ ዝተመረፁ ገለ እናበለካ ዘዛርባካ ኣሎ መዓት ሰብ ኣለዎ ከምዚ ኣሜሪካ መራሕትናታ ብህዝቢ ተመሪፆም ንህዝቢ ዘገልግሉ እዮም ነው ንመን የገልግሉ እንድሕር ኢልካ ንእስራኤል እዮም ዘገልግሉ ቁፅሪ ሓደ ቀዳመይቲ ምስ ተመረፁ ድማ ናበዮም ዝኸዱ ናብ እስራኤል እዮም ክኸዱ ዘለዎም ብሕቡእ ንእስራኤል ከይዶም ሓቢዮም እዮም ገለ ኣብታ መንደቕ ነዛ ቆቢዕ ገይሮም ክሳለሙ ክኽእሉሎም ድሕርያ እስራኤል ዝበለቶ እስራኤል እንታይ ትደልዩ ዘይኮነስ እንታይ ክንገብረልኩም ንደሊ እናበሉ እዮም እቶም ፖለቲከኛታት ናይ ኣሜሪካ ዝጎዩ እናበለ ዝገልፆም ንብዙሕ ኣሜሪካዊ ድማ ናይ መጀመርያ ዓይኑ ንክኸፍት ዝገብርዎ ዘለዉ እዮም እዚኣቶም ስለዚ ኣብዚ ኣስተውዒልና ንክንከይድ ናይ እስራኤል ብፍላይ ነተንያሁ ዝመርሖ ዘሎ ስርዓት ምውዳቑ ክንርኢ ከለና ከም ኤርትራዊ ተስፋ ዝበና መድረኽ እናቐረበ ይመፅእ ከም ዘሎ ኢና ንርኢ ዘለና ሕጂ ቀጥታ ኣብቲ ናይ ዞባና ኩነታት ክንሓልፍ ኢና ምክንያቱ ናይ እስራኤል ስለዘይውዳእ I hope ገለ ነገር ንገለ ወላ ንክልተ ሰለስተ ሰባት ዓይኖም ንክኸፍቱ ንሕግዞም ክንሉ ተስፋ ንገብር let's go What happens when a country decides the world's rules don't apply to it? Not in a small way, but in a way that shakes the global order. Eritrea, born from a 30-year war for freedom, looked at the global financial system and simply said, no thank you. Its leaders saw foreign aid and loans as a new form of colonialism, so they chose radical self-reliance, building their country with their own hands no matter the cost. This decision set Eritrea apart, rejecting the standard playbook for recovery and embracing isolation as a foundational principle. For 3 decades, this bold gamble has defined Eritrean life, making it a pariah to some and a symbol of defiance to others. መቸም ሓደ ካብቲ ብዙሕ ግዜ ንሪኦ ንሰምዖን እንተሎ ጉዳይ ናይ ኤርትራ እዩ ኤርትራ ዝተነፀለት ሃገር ንክትከውን ዝገደዳ ምክንያት እንተሎ ኣሜሪካ ዝገበረትላ እገዳ ወይ እውን ዩኤን ዝገበረላ እገዳ ጥራይ ኣይኮነን ቅድሚኡ ዝጅምር ተኻንዛ እሱ ድማ ምስ ባንኪ ዓለምን IMFን USAID ዝበሃሉ ማሕበራት ናይቲ መንግስቲ ኣሜሪካ ዝኾኑ ምስኣቶም ዝወሰደቶ ስጉምቲ ዝፈጠሮ እዩ ነይሩ ኤርትራ ቀዲማ ንIMF ነቲ USAID ዝበሃል ክሰጎ ከላ ንበዓል ወርልድ ባንክ ድማ ክትከልኦም ከላ ሽዑ ዝጅምር እቲ ክበድ ናይ ኤርትራ ምክንያቱ ዝኾነ ይኹን ለቃሕ ክትረክብ ከም ዘይትኽእል ገይሮም እዮም ዝዓፅውኻ ብዘይ ለቃሕ ብዘይ ክሬዲት ብዘይ ፋይናንሲንግ ድማ ዓበይቲ ፕሮጀክታት ከተሳልጥ ኣይትኽእልን ኢኻ ምክንያቱ ዓበይቲ ፕሮጀክታት ናይ ሃገራት ክትገብሮም ድሕሪ ኮንካ ለቃሕ ይሓትት እዩ ለቃሕ ንክትወስድ ድማ ብዙሕ ግዜ IMF ወይ ወርልድ ባንክ ገንዘብ እንተደይሃበካ እውን ፅቡቕ ብዛዕባኻ ደሓን ዝኾነ ሓበሬታ ክህብ ክኽእል ኣሎ ብዛዕባኻ ኣሉታውን ሕማቕን ዝዛረብ እንተኮይኑ ዝኾነ ከለቃሕካ ዝኽእል ትካል ብጀካ ቻይና ዝኣመሰለ ኣብዚ ሎሚ ነቲ ኩነታት ፅቡቕ ኣንቢቡ ዝኸይድ እንተደይኮይኑ መብዛሕትኦም ክሬዲት ኢንስቲትዩሽንስ ኣይኮነን ክቡኻ ክሪኡ ካይደልዩን እዮም ስለዚ ንእሽተይ ሃገር ካብ ናፅነቱ ረኺቡ ናብ ምዕባለ ገፁ ዝኸይድ ድማ ዓበይቲ ብድሆታት ከጋጥምዎ ንቡር እዩ ስለዚ ወርልድ ባንክ ወይ እውን እዞም ኢንተርናሽናል ፋይናንሻል ኢንስቲትዩሽንስ ዝበሃሉ ኣብ ልዕሊ ኤርትራ
ካብ እገዳ ኣናኢስካ ዘይርአ ስጉምቲ እዮም ወሲዶም ክንብል ንኽእል ኢና ምክንያቱ ንሳቶም ተሰይጢኖምካ ንሳቶም ወረቐትካ እንተበላሽዮምካ ኣብ ካልእ ክትነግድ ክትሰርሕ እውን ዝኸበደ እዩ ተወዳደርቲ ካምፓኒታት ተወዳዳሪ ኢንቨስትመንት ተወዳዳሪ ቴክኖሎጂ ንኸተምፅእ ከቢድ እዩ ኣብ ልዕሊ እዚ ክበድ እዚ ድማ ኤርትራ እቲ ዘለዋ ብኣሜሪካ ዝነበረ ተፅዕኖ ብዩናይትድ ኔሽንስ ሴኪሪቲ ካውንስል ብዩኤን ዝወረደ እገዳ ድማ ኣብ ልዕሊ እቲ እገዳ እንታይ ዝፈጥረልካ ተፀያኒ ሃገር ከም ትኸውን እዩ ዝገብረካ እዚ ዝፈጠሮ ድማ ዋላ እውን እቲ እገዳ ምስ ተላዕለ ሃንገፍ ኢሉ ምሳኻ ክሰርሕ ዝደሊ የለን ምክንያቱ መብዛሕትኦም ካምፓኒታት ካብ እገዳ ኣመና እዮም ዝፈርሁ ምክንያቱ ምሳኻ ናይ ውሑድ ገንዘብ ኢንቨስትመንት ንክገብሩ ናይ ኩሉ ዓይነት ኣብ ሙሉእ ዓለም ዝገብርዎ ዘለዎ ቢዝነስ ክዕፀዎም ስለ ዝኽእል ኣመና ስጋኣት እዩ ዘለዎም ንምንታይ እየ ዘምፃልኩም ዘለኹ ኣካል ኬድና እውን ክንሪኦ ኢና እቲ ኣሉታ ንክንርኢ ኢለ ይኮንኩን ኤርትራ ኣብ ብዙሕ ግዜ ዘይትገብሮ ዝነበረት ነገር ክትገብር ይርኢ ስለ ዘለኹ እዩ እዚ ከዓ ምናልባት ከም ኤርትራዊ ኮንካ ክትሪኦ ከለካ ናይ ብሓቂ ተስፋ ክበና ዝኽእል ኩነታት እየ ዝብላነ እዚ ትሪእዎ ዘለኹም ሓደ ፍሉይ ኮንፈረንስ ኣባፅዕ ዝተካየደ እዩ ብመን ብኣምባሳደር ዘመደ ተክለ ዝተመርሐ ኤሪትሪያ the Commission of Culture and Sports convened a one-day workshop on Massawa historical architecture revitalization at the new HQ today at the new department office مثلا ስለዚ ሓደ ዋዕላ ብኣምባሳደር ዘመደ ተክለ ዝተገበረ ከም ዝነበረ ይዝነግር ዘሎ እንታዮም ክዝረባ ኦፕኒንግ ስፒች መክፈቲ ዘረባ በአምባሳደር በክቡር አምባሳደር ተዋሂብሎ ድሕሪዩ thematic papers submitted for extensive discussions by experts and stakeholders in the field included ስለዚ ብዛዕባ እቲ ክግበር ዝኽእል ዝበሃል ዘሎ ሓሳባት ብዛዕባኡ ዝቐረቡ ናይ መፅናዕታዊ ፅሑፋት ብክኢላታት ከም ተዘርበሎም ከምኡ ድማ ሂስቶግራፊ ኦፍ ቢልት ሄሪቴጅ ገለ ካብቶም መፅናዕታውያን ፅሑፋት ዝቐረቡ ብዶክተር ፀጋይ መድሕን ኪኖት ስፒች ማለት እዩ መኽፈቲ ዘረባ ዝተዘርበ ታሪካዊ ሂስቶግራፊ ኦፍ ቢልት ሄሪቴጅ ታሪካዊ መፅናዕቲ ናይቲ ዘለና ውርሻ ዝተሃንፀ ውርሻ እዩ ዝብል ዘሎ ካልእ high level digitalization models and building modeling details by Professor Solomon Tesfamariam Professor Solomon Tesfamariam ድማ ከመይ ጌርካ ልዑል ደረጃ ናይ ዲጂታዊ systems ክትጥቀም ትኽእል ከምኡውን building modeling details እዚ አካደሚካዊ ፔፐራት እዩ መፅናዕታዊ ፅሑፋት ካልእ Conservation and Management Principles of Building Heritage by Dr. Abraham Zerai. Dr. Abraham Zerai ዝቀረበ ድማ ምዕቃብን ምክንኻንን ናይቶም Principles of Building Heritage ነቶም ውርሻዊ ዝኾኑ ህንፃታት ከመይ ጌርካ ክትዕቅቦም ትኽእል ከመይ ጌርካ ክትፅግኖም ትኽእል ማለት እዩ Inventory and Documentation of Historical Architecture of Massawa Port City by Curator of Massawa Museum በቲ ቤተ መዘክር ናይ ባፅዕ ወይ ከም ፅዋዕ ዝተዋሃበ ድማ ከመይ ጌርካ እቲ ዘሎ ኢንቨንተሪ ዘሎ ትሕዝቶን ከምኡ ድማ ዶኩመንት ምስኡ ዝኸይድ ብዛዕባ ታሪካዊ ኣርኪቴክቸር ናይቲ ወደ ምፅዋዕ ማለት እዩ Inventory and Documentation of Historical Architecture of ኣቁርዳት City by Talita ገብረ ሚካኤል Inventory and documentation of the historical architecture of Karen city by no ስለዚ ብሓፈሻ ንኩለን ከተማታት ዝትንክፉን እቲ ቀሪብ ዘሎ ናይ ከረን ናይ ቁርደትን ናይ ባፅዕን እውን ንርኢ ኣለና እዚኣ ጉዳይ ክንሪኦ ከለና እዚ ዝመሰለ ፅሑፋት ኢና ንርኢ ዘለና ሓንቲ ቪድዮ ባዕሎም መን እዩ ገይርዋ ግን ብኤኣይ ዝተፃሕፈት ዝተገበረት ቪድዮ እያ ትመስል እዚ ዝመስል እቲ ጥንታዊ ውርሻታት ህንፃታት ናትና ታሪካዊ ህንፃታት ናትና ዘለዎ ደረጃታት ድማ ብርግፅ ኣተሓሳሳቢ ደረጃ ሓቂ ንምዝራብ ርኢኻ ማለት ዘልእታ ሃገር ዘላቶ ኩነታት ንርኢ ስለ ዘለና እዚ ሕጂ ከመይ ጌርካ በቲ ዲጂታዊ መንገዲ ተቐሪፁ ብ3D ዝተቐርፀ ዝመስል ምንቅስቃሳት ናይቲ ህንፃታት ኢና ንሪኦ ዘለና ብቐረባ ንክትሪኦ እዩ ዝገብረካ ተቕርፂ ናይ ሃገርና ናይ ብሓቂ ኣብ ዘተሓሳስብ ደረጃ እንዲ ዘሎ ሃገር ኣብ ብድሆ ዓበይቲ ብድሆታት ስለ ዝነበራ እዚ ንትን ክትብል ኣይትኽእልን ኢኻ ግን መንግስቲ ንዑ ቀዳምነት ርዩ ንዑ ነቲ ፅጋና ክኸውን ዝኽእል ስጉምትታት ንክወስድ ተስፋ ንገብር ዲስካሽንስን ዋዕላታት ብዛዕባ
architecture ህንጻታት ናይ ኤርትራ ክመጽእ ከሎ ድማ ከም ኤርትራዊ ኮይንካ ምናልባት ናብቲ ንደልዮ ዘለና ናይ ህንጻ ናይ ዳግመ ህንጻ ስጉምትታት ዝተቀራረበ ክኸውን ይኽእል እዩ ንብል ዘለና ትምኒት ናይ ዝበፅሐ ኤርትራዊ ድማ እዚ ናይ ህንጻ ነጥቢ ንክንበፅሖ እዩ ምናልባት መዝያ ሓንቲ ፖስት ርየ ነይረ ካብ ሓደ ቅዱስ ኤርትራዊ ዝመፀት እያ ነይራ I don't know where it is. If I can find it, I will share it with you. Give me a second. Hanti post neratin interribaya. In 2021, the United States imposed sweeping sanctions on Eritrea, citing the country's involvement in the Tigray conflict. These measures struck at the heart of Eritrea's economy, cutting off access to the US dollar. Hanti post بودي سورة هذا قدوس إيرتراوي post زجبرا نيرا ንሱ ድማ እቲ ምምሕዳር ከተማታት ደብዳቤ ሰዲዱ እቲ ህንፃታት ናይ ትሕቲ ቅርፂ ናይ ኤርትራ ፅቡቅ ከም ዘየለን ፅገና ክግበረሉ ከም ዘለውን እቲ ስእልታት ንሱ ዝገበሮ አይ ቲንክ እቲ ኣብ ባይታ ዘለውን ንዑ ዝመስል ይመስለኒ እዚ ሕቲ ጅዝ ሕቶታት እዚ ሓደ ሃገራዊ መትከላት ዘለዎ ሰብ ከልዕሎ ከሎ ሕማቅ ነገር ኣይኮነን ኩሉ ግዜ ሓደ ቅዱስ ዜጋ ሕቶ ይዘቕርብ ሕቶ ሕማቅ ሕቶ ዝበሃል የለን حماق ملسنبر حماق حتو يلن يبلو لبامات سبق حتت الله زيغا يحتتيو ملسي دما كوهب اللو ملسي انا ناتي ملسنا ابنت من سيرترا هو صبق يرنا نريالنا كن دحر 5 عامت كنجمرينا يلخم لسخلي من سيرترا سلامتاي ابزن 5 عامت كو عيبلون خون تصفى قبر كلتا عامت كبلو قولو ابزن كلتا عامت زن مستقبري كنجمرينا عند حريلكا اتزبخا يدالو لو متبقس الكا يون كون اب هنص خو فرزغل استقمطه ገንዘብ ዘሎ ኩሉ ይኮነ ስለዚ እቲ ወድ ሰውራ ዘልዓሎ ሕቶ ምስቲ ክልዛረበ ጸንሐና ምናልባት ነዛ ዘረባ ምስራኻ ዝያዳ ንዓሪ ኢድዩ ፖስት ገይሩ ገለይለ ምክንያቱ ኤርትራ ናቡ ገጻ ትብገስ ከም ዘላ ዘርኢ ምልክታት ንርኢ ኣለና ዝኻንታዩ መጀመሪያ በመጽናዕት ዝቀረበ ብዙሕ መጽናዕታት ከም ዝካየድ ናይ ጉዳይ ዚና ንርኢ ዘለና እጅት መጽናዕታት ተወዲዩ ናብ ስጉምቲ ንኸደሉ መንገዲ ክህሉ ከም ዝኽእል እዩ ሓደ ቅዱስ ኤርትራዊ ካል ድማ ከምዚ ዓይነት ፖስት ንቁጠባና ዝትንክፍ ፖስት ክገብር ክፍትን እየ ድሕሪ ሕጂ because I think ብዛዕባ ሃገርና ዝያዳ ክንዛረብ ብዙሕ ግዜ ከም ትብሉኒ ሓደ ኤርትራዊ ድማ እንታይ ኢሉ ኣውፂኡ ነይሩ ኣብዚ ፅሕፍ ትመስልኩም ኣብ ዝኾነ ሃገር ጆርጅ ዝበሃል እዩ ምናልባት ኣብ ኤክስ ፎሎው ክትገብርዎ ትኽእሉ ኢኹም እንታይ ኢሉ ነይሩ ዝኾነ ቁጠባ ናይ ሃገር ብክልተ መሓውራት እዩ ዝኸይድ ኣብ መንጎ እውን ኣሎ ሳልሳይ ኣለዎም ግን ንሳ ብክልተ በቂልዎ ኣሎ ስድማ ፓብሊክ ሴክተር መንግስታዊ ፅላትን ናይ ብሕቲ ፅላትን ፕራይቬት ሴክተር ዝበሃልን እዩ ጅንሱ ብሓቢዩ እዞም ነገራት እዚኣቶም ክልቲኦም ማዕረ ክዋስኡ ኣለዎም ኣብ ዝበዝሐ ደረጃ ማዕረ ክኾኑ የብለውን እዩ ዝበሃል ስለምንታይ ፕራይቬት ሴክተር ክዓቢ ኣለዎ መንግስቲ ክንእስ ኣለዎ መንግስቲ ግን እንታይ ክህልዎ ኣሎ ስትራቴጂካውያን ቦታታት ኣብኣቶም ሓያል ክኾን ክኽእል ኣሎ እንታዮም ስትራቴጂካውያን ቦታታት ወይ እውን ፅላታት ዝበሃሉ ፀዓት ትምህርቲ ቴክኖሎጂ ምክልኻል ፅርግያታት ነገለ ኣብዚኣቶም መንግስቲ ጥራይ ክገብሮም ዝኽእል ኣብ ብሕቲ ክትገጥፎም ዘይትኽእል ነገራት እዮም እዚኣቶም ካልኣይ ድማ መንግስቲ እንታይ ክገብር ክኽእል ኣሎ ኣርሒቑ እዩ ክጥምት ዘለዎ ኣነ ዝበለፀት ሞዴል ኣብዚ እዋን እዚ ክንሪኣ ንኽእል ናይ መንግስቲ ናይ ቻይና እዩ መንግስቲ ቻይና እንታይ ዝገብር ኩሉ ግዜ ኣርሒቑ እዩ ዝጥምት ድሕሪ 7 ዓመት ድሕሪ 10 ዓመት ኣብዚ ቦታ ክንህሉ ኢና ይብሎም ሽዑ ናብዚኣ ክንከይ ስለ ዝኾንና እቲ ፕራይቬት ሴክተር ዝበሃል ናቱ ናብዛ ኣቕኒዕኩም ስርሑ ናብቲ ንሱ ዘይደልዮ መንገዲ ንኣብነት ኣሊባባ ዝነበረ መራሕቲ ዝክርዎ ዶ ጃክማ ቢልዮነር ኮይኑ ዓለም ኣይትፅሩና ብዝብለሉ ዝነበረ ኣብ ምንታይ ኢንቨስት ገብር ነይሩ ነቲ ቁጠባ ኩሉ ዶሚኔት እናገበሮ ይኸይድ ስለ ዝነበረ ተጠቢሎሞ ኖ በዚ ስኻ ትኸዶ ዘለኻ በቲ ካምፓኒ ክትኸዶ ዘላ ቻይና ምዕብልቲ ክትከውን ኣይኮነትን ኩሉ ግዜ ኣብ ኢድ ውሕዳት ኮይና ካብ ኣሜሪካ ክትከውን እያ ስለዚ ነቲ ገንዘብካን ሃብትኻን ኣሊኻ ናብዚ ደረጃ ኢንቨስት ግበረ ኢሎሞ ኤውሮጳውያን ኣሜሪካ እንታይ ኢሎም መይትዩ ኦሮማይ ተጨው ይብል ነይሮም ሎም ኣሊባባ ሓደ ካብቶም ዝበለፁ ኣብ ማሽን ለርኒንግ ኣብ ሮቦትስ ኣብ ኤኣይ ከምኡ ድማ ኣብዚ ናይ ኣርቲፊሻል ኢንቴሊጀንስ ካብቶም ቀዳሞት ካምፓኒታት ይኮይኑ ዘሎ እንታይ ማለት እዚ መንግስቲ ነዚ ሕጂ ዘርብሖ ዘሎ ገዲፉ ድሕሪ 10 ዓመት ነቲ ሃገር ንቅድሚት ክወስዳ ዝኽእል መሪፁ ናብዚ ገፅኩም ክዱ ይብሎም ነቶም ፕራይቬት ሴክተር ዝበለፀ ፖሊሲ ናይ መንግስቲ ዘተግብር መን ክትፈልጡ ፕራይቬት ሴክተር እዩ ፕራይቬት ሴክተር ነቲ መንግስቲ ዝገበሮ ኣርኣያ ፕላን ስትራቴጂ ብዝበለፀ ዝሰርሕ እዩ ሕጂ ኣብዛ ናቱ ድሕሪ ተመሊስካ ፓብሊክ ሴክተር ወይ ካቲ ናይ መንግስቲ ሴክተር እንታይ ዝገብር ፓብሊክ ጉድ ማለት እዩ
ትምህርቲ ክኸውን ቤት ትምህርታት ክኸውን ይኽእል ፅርግያታት ክኸውን ይኽእል ዲጋታት ክኸውን ይኽእል ፀዓት ክኸውን ይኽእል ካልኦት ኣገደስቲ ነቲ ሃገር ዝሃንፅ ነቲ ሃገር ድማ ንነዊሕ ክጥምት ዝገብራ ከምኡ not affected by recession እዚ ኸ እንታይ እዩ ኣብ ወቅቲ ዘይምርኮስ ኢንቨስትመንት ማለት እዩ ስለዚ ክትረክብ ካለኻ ትገብሮ ክስን ካለኻ ትገድፎ ዘይኮነ ቀፃልነት ዘለዎ ኢንቨስትመንት ትርኢኻ ካልእ government jobs to protect environment ከምኡውን መንግስቲ ኩሉ ግዜ ነቲ ዜጋታት ናቱ ናይ ስራሕ ዕድላት ክፈጥር ክኽእል ኣለዎ ኣብ ቁጠባ እንታይ ይብሉ መንግስቲ ዝሰርሖ ፕሮጀክት እንድሕር ሲኢኑ ገንዘብ ገይሩ ጎዳጉድ ክኹዕት ኣሎ ነቲ ጉድጓድ ድማ ንክደፍንዎ ድማ ክኸፍል ኣለዎ እዩ ዝበሃል ስለምንታይ መንግስቲ እንታይ ይገብር ዘሎ ስራሕ ክፈጥር ክኽእል ኣለዎ ስለምንታይ ስራሕ ዝፈጥር ከ እቲ ዜጋ ሰሪሑ ግብሪ ክኸፍል እቲ መንግስቲ ድማ ነቲ ህዝቢ ድሕሪ ስራሕ ፈጢሩሉ ሰሪሑ ግብሪ ይኸፍል እቲ ሲስተም ድማ ፅቡቅ ይቕፅል ብሎ help reduce inequality in society ከምኡ ድማ መንግስቲ ገለ ካብቲ ዝበለፀ ክገብሮ ዘሎ ነቲ ታሕተዋይ ክፋል ናይ ሕብረተሰብ ብቁጠባ ክኸውን ይኽእል ብዝተፈላለየ ወላ ኣብ ጫፋት ናይቲ ሃገር ዝቕመጥ ዘሎ ድዩ ካልእ ኩሉ ነዚ ከይግደፍ ከይምሕደግ ክሕግዞ ክኽእል ኣለዎ ነቲ ተሪፉ ዘሎ ግን ፕራይቬት ሴክተር እዩ ዝገብረልካ እዚ ኸ እንታይ እዩ ፕራይቬት ሴክተር ሆቴላት ድዩ ድኳኺን ድዩ መጓዓዝያ ድዩ ካልእ ነገራት ኣገደስቲ ዝበሉ ዝኾኑ ናይ ሂወት ዴይ ቱ ዴይ ላይፍ ቀረባት ናይ ኣብ ገዛኻ ትጥቀመሉ ቴክኖሎጂ ካዲ ኩሉ ፕራይቬት ሴክተር ክገብረልካ ይኽእል ምክንያቱ ንረብሑ ዝጎይ ዝያዳ ስለዘድማ ኣብ ከምዚ ማለት እዩ እዚኦም ክልቲኦም ነገራት ድማ ቁፅፅር ክህልዎም ኣለዎ ናይ ግዲ ማዕረ ክኾኑ ኣለዎ ማለት ኣይኮነን መንግስቲ ግን ሓይሊ ክህልዎ ክኽእል ኣለዎ ስለምንታይ መንግስቲ ሓይሊ ዘይብሉ እንተኮይኑ እቲ ፕራይቬት ሴክተር ዶሚኔት ተገይሮ ቁጠባ እንታይ ይኸውን ሃገር ኣይትምዕብልን እያ ናበያ ትወድቕ ኣብ ኢድ ውሕዳት ኮይና ድሕሪ ዝተወሰነ ግዜ ድማ እቶም ውሕዳት ሃብታማት ነቲ ፖለቲካ ድማ መፅኦም ነቲ መንግስቲ ይቆፃፀርዎ እንታይ ይኸውን ሽዑ እቲ መንግስቲ ኣብ ኢድ እቶም ውሕዳት እዞም ውሕዳት እዚኣቶም ድማ ነቲ ሃገር ዘርብሕ ዘይኮነ ንጅቦኦም ዘርብሕ ጥራዮም ክገብሩ ዝደልዩ ስለዚ ናይ ሎሚ ረብሓናቶም እምበር ናይ ፅባሕ ናይቲ ሃገር ፅቡቕ ነገር ከይሓስቡ ይኽእሉ እዮም ከም ትሕዝቶ ናቱ ኣሜሪካ ራእይዋ ኣሜሪካ ወሪድዋ ዘሎ ፀገም እዩ እቲ ካፒታሊስት ኣዝዮም ሃብቲሞም ፖለቲካ ድማ ቢዶም ኮይኑ ናይ እስራኤላውያን እቲ ኤፓክ ዝበሃል ዘሎ እኮ ቢልዮነራት መብዛሕትኦም ብዙሓት ኣይሁዳውያን ስለ ዘሎ ብሓደ ኮይኖም ገንዘቦም ገይሮም ነቲ ፖለቲካ ናይ ኣሜሪካ ኣብ ኢዶም ስለ ዝገበርዎ ኣብ ክንድን ህዝቦም ኣብ ኩናትን ኣብ ካልእን ኣብ እስራኤልን ጥራይ ግዜኡ ዘጥፍ ዘሎ መንግስቲ ካብዚ ዝመፀ እዩ ስለዚ እዚ ጉዳይ እዚ ዝያዳ እቲ ፕራይቬት ሴክተር እንተኣሊኻዮ ኸ መንግስቲ ኣመና ከቢድ ሓላፍነት ኢኻ ተሰክሞ ዘለካ እዚ ማለት እንታይ ማለት እዩ ኤቭሪቲንግ መንግስቲ ክገብሮ ኣለዎ ካበይ ምፅኡ መንግስቲ ክገብሮ መንግስቲ ድሩት ባጀት እዩ ዘለዎ ኣታዊ ናይ መንግስቲ ካበይ ዝመፅእ እንድሕር ኢልኩም ክትፍትሽዎ ኣለኩም ኣታዊ ናይ መንግስቲ ሓደ ካብ ግብሪ ዝመፅእ ግብሪ ግን ሰብ ፅቡቅ ስራሕ እንተዘይብሉ ፅቡቅ ኣታዊ እንተዘይብሉ ካምፓኒታት እንተዘየለዋ ኣታዊ የብሉ ማለት እዩ ስለዚ ከም ኤርትራ ዝኣመሰለ መንግስቲ ኣታዊ ናቱ ካብ ምንታይ እዩ እንድሕር ኢልካ ካብቲ ወርቂ ዝሸጦ ዘሎ ክኸውን ይኽእል ማዕድናት ዝሰጡ ዘሎ ክኸውን ይኽእል ግን እዚኣቶም ጥረ ነገራት እዮም ሓመድ እዩ ከዓ ዝሽየጥ ዘሎ ብቓላ ናይ ፕሬዚደንት ሓመድ ኢና ንሸይጥ ዘለና ኢሉ ሓመድ እንድሕር ኮይኑ ተኣታዊ ናትካ ውሕድ እዩ በዚ ውሕድ እዚ ክንደይ ኢኻ ከተመቃርሖ ንክንደይ ኢኻ ክትገብረሉ ስለዚ ገለ ክፋል ናይቲ ፕራይቬት ሴክተር ቀስ ኢልካ ክትከፍቶ ክትክእል ኣለካ ሕግታት ትገብረሉ ፅኑዕ ዝኾነ ኣካይዳ ክህልዎ ከም ዝኽእል ትገብረሉ ግን ከምኡ ድማ ተወዳዳሪ ክኸውን ከዓ ፍሌክሲቢሊቲ ክትበለካ ራእይ ናይቲ መንግስቲ እዝን እዚ ዓውዲ እዚ ናይ ፕራይቬት ሴክተር ክዋስኡ ይኽእሉ እዮም እቶም ዝዋስኡ ድማ እዝን ቅጥዒ ከማልኡ ኣለዎም ክትብል ኣለካ ተወዳዳሪ ድማ ክኸውን ኣለዎ እቲ ፖሊሲ እንታይ ማለት እዩ ተወዳዳሪ ክንብል ከለና ሓደ ሰብ ኢንቨስትመንት ክገብር እንድሕር ኮይኑ ኣብ ካልእ ሃገር ንኸይገብር ኣብ ኤርትራ እንታይ እዩ ዝስሕቦ ሓደ ስዑድያዊ ኣብ ሱዳን ድዩ ክገብር ኣብ ኤርትራ ድዩ ክገብር ኣብ ጅቡቲ ድዩ ክገብር ኣብ ኬንያ ድዩ ክገብር እንታይ እዩ ናብ ኤርትራ ደምፅኦ ንዝብል ተወዳዳሪ ነገር ፖሊሲ ክህልወካ ክኽእል ኣለዎ ዝያዳ ግን ንደቂ ሃገር ዘቐድም ምክንያቱ ደቂ ሃገር ዝያዳ ንሳቶም እዮም ንነዊሕ ጠሚቶም ኢንቨስት ክገብሩልካ ዝኽእሉ ብኮንፊደንስ ስለዚ እዚ ሓደ ካብቲ ኣብዚ እዋን እዚ ክንዛረበሉን ክንካትዓሉን ዘለና ኢና ድሕሪ ፅቡቕ ዘይተገይሩ ድማ ከምዚ ዝዙይ ዝኾነ ቀናን ዝኾነ ፖሊሲ እውን ክመፅእ ይኽእል እናበለ ፅቡቕ ዝኾነ ሓሳብ ሂብ ነይሩ ምስጋና የድልዮ እዩ ዝሓውና ካብኡ ካብ ኤርትራ ከይወፃና ፅብቕቲ ዜና ክበኩም እዛ ፅብቕቲ ዜና ድማ እዛ ሓደ ካብ ናይ ዌዘር ትካል ዝሃቦ ሓበሬታ እዩ እንታይ ኢሉ ኣሎ ዊክሊ ሬይንፎል anomalies forecast ካብ ዕለት 27 ክሳብ 27 ወርሒ 8 ክሳብ ዕለት 3 ወርሒ 9 ዘሎ ካብ more than usual rainfall expected over southern regions of Sudan central to ናብ ኤርትራ ገፁ ሲ ካብ ንቡር ወፃኢ ክራማት ክህሉ ከም ዝኽእል እዩ ዝነግር ዘሎ ከም ትሪእዎ ዘለኹም እዚ ድማ ናይ ብሓቂ ፅቡቕ ነገር እዩ ሓረስታይ ናይ ዓድና ብነፍሱ ክመሓደረሉ ዝኽእል እዩ ኤርትራ
ፅቡቅ ዝናብ ትረክብ ከም ዘላ ንሰምዕ ኣለና ድሮቲ ዘራእቲ ድማ ከምዚ ዓይነት ተስፋ ኩነታት ክረአ ከሎ ድማ ናይ ብሓቂ ተስፋ ይበና ኤርትራ ድማ ናብ ዝበለፀ ክትከይድ ትምኒት ናይ ኩልና እዩ ካብዚ ከይወፃና ከለና ሓደ ደሰንብድ ሪፖርት እውን ኣሎ እስኪ ስምዖ እዚ carbon credits and farmland leases, bringing you factual news content from the continent and beyond. Now imagine a modern day scramble for Africa, but not with cannons and guns, but with gold-plated contracts, carbon credits and farmland leases. The United Arab Emirates is quietly expanding its reach across the continent. Now this is not a distant story, this is happening right now. The United Arab Emirates ሓደ ካብቲ ብዙሕ ኣዛራቢ ዘሎ እዚ ኢማራት ዝበሃል ሃገር ብየማንን ፀጋምን ኣብቲ ከባቢ ሓደገኛ ኣካይዳ ዝመርፅ ዘሎ ሃገር ምዃኑን ከም ውፅኢት ናቱ ድማ ዳርጋ መግዛእቲ ኣብ ቀርኒ ኣፍሪካ ፈንያ ዘላ ሃገር እዩ ዝበሃል ዘሎ እቲ ፅቡቅ ነገር ሚድያ ብየማንን ፀጋምን ብዛዕባ እዚ ኢማራት ትኸዶ ዘላ መንገዲ ክዛረብ ከሎ ተስፋ ይዝበካ ስለምንታይ ሓደ ካብቲ ነቲ ኣካይዳ ናይ ኢማራት ብወታደራውን ብኩናትን ጥራይ ዘይኮንካ ክትብድህ ዘለዎ እንታይ ዳ እቲ ዝገብርዎ ዘሎ ብዓለም ደረጃ ዓለም ክትፈልጦ ክትክእል ኣለዋ ዓለም ክትዛረበሉ ክትክእል ኣለዋ ዓለም ኣንፃሩ ደው ክትብል ክትክእል ኣለዋ ልክዕ ከምዚ ናይ እስራኤል ትኸዶ ዘላ መንገዲ እስራኤል ትወስዶ ዘላ ስጉምቲ ብዝሰፍሐ መልክዕ ሃገራት ኣንፃሩ ደው ዝብላ ዘለዋ እሞ ብኡ መንፅር ድማ ረብሓ ናይ እስራኤል ኣብ ሓደጋ እናወደቐ እታ መርሕኖ ዘሎ ስርዓት ድማ ሽግር ዘጋጥሞ ዘሎ ዝበልና ካልኣይ ሓደገኛ ሓይሊ ዝኾነ ኣብዚ ከባቢና ድማ እዚ ኢማራት እዩ ብዙሓት ክኢላታት ሚድያ ድማ ብተደጋጋሚ ሎሚ ብዛዕባ ኢማራት ፅቡቅ ዝዛረብ ሚድያ ክትረክብ ከቢድ እዩ and this is good ምክንያቱ ብኩናት ጥራይ ጠጠው ከተብሎ ዘይኮንካ ብሚድያ እውን ጠጠው ከብሎ ዝኽእል ሓይሊ ክመፅእ ክኽእል ኣሎ ዝበሃል ካብዚ እዩ ስለዚ እቲ ኢንቨስትመንት ናይ ኢማራት ዳርጋ 110 ቢልዮን ኢንቨስት ገይራላ ክሮስ ኣፍሪካ ክበሃል ከሎ መብዛሕትኡ ናይ መግዛእቲ ዓይነት ስጉምቲ ዝወስድ እምበር ንረብሓ ወይ እውን ዕድላት ነተን ሃገራት ዝፈጥር ከም ዘይኮነ እዩ ዝንገር ዘሎ and the report ቀፃሊ ከም ዝወፅ ዘሎ ድማ ነቲ ስእሊ ነቲ ኢሜጅ ኢማራት ዝበሃል ብዓብዩ ኣብ ኢሜጅ ዝምርኮስ ቁጠባ እዩ ዘሎ እንታይ ማለት እዩ እዚ ኩሉ ኢማራት እቲ ሓደ ካብቲ ዝዓበየ ቁጠባናቱ ቱሪዝም እዩ እዚ ኩሉ ሰብ ፀደፍደፍ ዝብል ዘሎ ንዱባይ ስለምንታይ እዩ ሓደ ፅቡቅ ኢሜጅ ሓደ ገነት ዝዓይኑ ኣብ ምድረ በዳ ገነት ከም ዝፈጠሩ ኮይኖም ስእሊ ስለ ዝፈጠሩ እዩ ነዚ ስእሊ እዚ ድማ ኣብ ሶሻል ሚድያ ቅድሚ 4 ዓመት ኤቭሪባዲ ብዛዕባ ዱባይ ትዛረብ ነይሩ ክሳዕ ክንደይ ምዕባለ ከም ዝተገበረ ሎሚ ኸ ኢማራት ክሳዕ ክንደይ ሕማቅ ትገብር ከም ዘላ ንጎም ምሸትን ዝዝረብ ዘሎ ስለዚ ዓቕሚ ዘለካ ኤርትራዊ ነቲ ኢማራት ትገብሮ ዘላ ትርኢ እንተለኻ ግዴታ እንተዘይኮይንካ ናብኡ ክትገይሽ ኣይትኽእልኒ ኢኻ እቲ ዘይትገብሮ ውሳነታት ድማ ፅልዋ ይፈጥር እዩ ብርግፅ ብዙሕ ካልእ ናብኦም ክኸይድ ዝኽእል ስለ ዘሎ ፅልዋ ከይገብር ክእል ክትብል ትኽእል ኢኻ ብሓፈሻ ግን ብደረጃ ኣፍሪካ ዝግበር ዘሎ ሚድያ ካምፔይን ድማ ዓብ ፅልዋ እዩ ብፍላይ ብሃገራት ዓረብ ኣብ ህዝቢ ዓረብ ማለት እዩ እዚ ህዝቢ ዓረብ በቲ ኣብ ቃዛ ዝካየድ ዘሎ ኢማራት ትኽተሎ ዘላ ፖሊሲ ዳርጋ ሓደ ካብቲ ዝያዳ እናተፀየና ዝኸይድ ዘሎ ህዝቢ ዓረብ እዩ which is very important in ኢማራት ስለዚ ምስ ግዜ ፅልዋ ክገብረላ ዝኽእል እዩ ካልኣይ ድማ ኣፍሪካ ክነቕሓሉ ዘለዎ ጉዳይ UAE pledged $110 billion in African projects, with $72 billion set aside for renewable energy alone. It's a financial juggernaut surpassing many traditional global powers. In December 2024, Kenya announced it was in talks to lease 200,000 acres of irrigated coastal farmland to Abu Dhabi's agribusiness giant Al Dahra. What's the goal, you ask? To boost food security/imports that drain $4 billion. كم نريد زلنا إمارات حدا حدا خلينا نزارب كلنا أب السودان أب إثيوبيا ترى بزح إنفست قبر زلنا زلازم مسؤول بزح سبيه نو أرجع أب أفريقيا أب زحتها قراتها سفح إيد فنيا زلا أب كينيا بمايت أشحاد زغطر هكتارات مريت ناي لم أتبعيلو بناتا إنفستمنت أب ربحنا عازوعل إنفستمنت جرالا أب تنزانيا عند رقيت كخيندو أب أوغندا كمو أب تشاد كمو أب ليبيا كمو سودان اوريدي قدم تكويناتو انتخونه سفح زغونه انفستمنت نيروم ኢትዮጵያ ድማ ወላ ሓደ ሰባይ ፈልጦኒ ግን ከንደምንታይ ኢንቨስትመንት ከልዋ ከም ዝኽእል ንምግንዛቡ ኣሸጋሪ ይመስለኒ ስለዚ እቲ ኣካይዳ ናይ ኢማራት ድሮ ሰራውር ሰዲዳ እንደ ዘላ እቲ ዝኸፈት መልክዕናታ ግን ኣበይ ዝረአ ዘሎ ኣብ ሶማልን ኣብ ኢትዮጵያ ኣብ ሶማልን ኣብ ሱዳንን ኢማራት ከም መልኣኽ ኮይና ከም ናይ ኢንቨስትመንትን ከም መሻርክትን ኮይና ኣትያትካ ነቲ ሃገር ከመይ ጌራ ከተዕንዋ ከም ትኽእል ሱዳን ሪል ኤግዛምፕል እዩ
ሶማሊያ ድማ ካልኣይ ሪል ኤግዛምፕል እዩ ስለዚ ነዚ ኣብ ግምት ኢቲኻ እንድሕር ኸይድካ እቲ ኩነታት ብቐረባ ክትሪኦ ትኽእል ኢኻ እዚ ሕጂ ኣብ ጅቡቲ ንረኣዩ ኣብ ጎደቦና ንሕና ካብ ካልኦት ኢና ክንመሃር ዘለና ጅቡቲ ዘጋጥም ዘሎ ዝብልዎ ዘለዎ እስከስሙ አሜሪካ ጅቡቲን ጉድ ሰራቻት። ኢትዮጵያና አሜሪካን ያጣመረው በርበራ ወደብ በአፍሪካ ቀንድ ስትራቴጂካዊ ቦታ በመሆን የተለያዩ አያላን ሀገራት የጦር ቤዛቸውን የገነቡባት ጅቡቲ ባልተጠበቀ ሰዓት አዲስ መርዶ ደርሷታል። የኢትዮጵያና የራስ ገዛዋ ሶማሊላንድ መንግስት የደረሱበት የባህር በርና የወደብ ጥያቄ መነሻ አድርገው ኢትዮጵያ ላይ ጦራቸውን ካቀባበሉት ግብጽ፣ ኤርትራና ሶማሊያ ጋር በመጣመር እየሰራች ያለችው ጅቡቲ ላይ ጦሩን ያሰፈረው የአሜሪካ መንግስት በጅቡቲ ያለውን የጦር ሰፈር ወደ ራስ ገዛዋ ሶማሊላንድ ለማዞር የሚያስችለውን እቅድ መነሻ ያደረገ ያልተጠበቀ ክስተትም ሆኖበታል። የአሜሪካ መንግስት በአፍሪካ ቀንድ ስትራቴጂካዊ በሆነው የበርበራ ወደብ ላይ የጦር ቤዝ የመገንባት እቅድ በበርበራ ወደብ ላይ ክንፏን እየዘረጋች ላለች ኢትዮጵያ ጭምር የሚሰጠው ጥቅም የጎላ በመሆኑ የኢትዮጵያን የቀይ ባህር ጉዞ የሚቃወም ሕጂ እንታይ ኢና ንርኢ ዘለና ሓደ ካብቲ ኣብ ክሩምታ ሒዛትላ ዘላ ሃገር ኢማራት ተላ ጅቡቲ እያ ንጅቡቲ ኣብ ክሩምቶም ሒዞምላ ኣለዉ ምክንያቱ ወደብ ናይ ጅቡቲ በርበራ እቲ ኢማራት ዲፒ ወርልድ ማኔጅ ዝገብሮ ነይሩ ካብቲ ሰዊጎም ወፂኦም ናብ ዓሰብ ፈቲኖም መንግስቲ ኤርትራ ይተረዳድኡን ሽዑ ድማ ናብ ሶማሊላንድ ኸይዶም ንበርበራ ኣልሚዖም ሕጂ እቲ ዕላማ ከመይ ጌርካ ንጅቡቲ ወደብ ትርምሶ ተደቅሶ ወይ እውን ከምዘይሰርሕ ትገብሮ እዩ ዕላማ ብመንገዲ ኢማራትን እስራኤልን እቲ ናይ ወታደራዊ ቤዝ ናይ ኣሜሪካ ካብ ጅቡቲ ናብ በርበራ ናብ ሶማሊላንድ ክኸይድ ከም ዝኽእል እዮም ዝብሉ ዘሎ but if you really look into it በርበራ ኣበይ ኣሎ ትሪእዎ ኣለኹም and ጅቡቲ ኣበይ ኣሎ ክትሪኦ ከለኻ ናይ ሰማይ ምድርን ፍልይ ዘለዎ you cannot just miss ዓሰብን ንዓሰብን ንጅቡትን ገዲፍካ ብበርበራ ክትክኦ ከቢድ እዩ حق نمزراب كن من تاي بروباغندا خغبري فتنلو ኢትዮጵያ አቢ ከመሆን አዳኸርትናቱ ንጅቡትን መድሃል ብርግጽ ጅቡቲ ጽቡቅ ድቃስ ከም ዘይብሎም ኣብ ዝዋን ርዱ እዩ ምክንያቱ ገጅፍ ዕዳ ወሲዶም እዮም ነቲ ወደብናቶም ኣልሚዖሞ ዘለዉ ስለዚ ንዓመታት ከምቲ ዘለዎን ተቆፂሉ ጥራይ ትረብሓናቱ ክመለስ ዝኽእል መንገዲ ባቡር ይኹን ወደባት ተሃኒጹ ዘሎ ኢትዮጵያ ግን ንጅቡቲ ከተደቅሳ ከም ትኽእል ምክንያቱ ትዛዕብ ዓሚል ናቶም ኢትዮጵያ እዩ ኢትዮጵያ ግን ገለ ክፋል ናይ ቢዝነስ ናቱ መጀመርያ ናብ በርበራ ክገብር እዩ እዚ ከዓ ምርጫውን ኣይኮነን ግዴታ እዩ ኢማራት ንኣቢ ክንምንታይ ከም ዝቋፀሮ ስለንፈልጥ እቲ ቢዝነስ ናብ በርበራ ምኻዱ ዘይተርፍ እዩ መንገዲ ባቡር ናይ 3 ቢልዮን ዶላር ክግበር ምዃኑ እዩ ዝንገር ዘሎ ስለዚ ናይ ዓሰብን ናይ ጅቡትን ስትራቴጂካዊ ኣገዳስነት ግን ኣብ በርበራ ብምኻድ ክትዓፅዎ ይትኽእልኒ ኢኻ እንድሕሪ ኣሜሪካ እዚኣ ከነፅረልኩም ኣሜሪካ በይዝናታ ካብ ጅቡቲ ወሲዳ ናብ በርበራ እንተኸይዳ ቻይና እንድሕር ተፈቒድላ ነቲ ናይ ኣሜሪካ ክትገዝኦ እያ ምክንያቱ ቻይና ኣብ ወደብ ጅቡቲ ሰፊሕ ዝኾነ ኢንቨስትመንት እያ ትገብር ዘላ ኣካለ ግዜ ቪድዮ ምፅልኩም ነይረ መሊስያ ተስፍሖ ዘላ ክሳብ ዓበይቲ መራኽብ ናይ ኩናት ክቕበል ዝኽእል በይዝ እያ ክትገብር ትደሊ ዘላ ምስ ግዜ ሕጂ ክብል ኣይክልኒ ምስ ግዜ ግን ምስ ኤርትራ ተመሳሳሊ ርክብ ክትገብር ከም ትኽእልን ምስ የመን ተመሳሳሊ ምክንያቱ ብወገን የመንን ብወገን ኤርትራን ጅቡትን ጽቡቕ ዝኾነ ፖዚሽን እንድሕር ገይረን ሃገራት ከምናተን ሓሳብ ማለት እዩ ክንዲ ምንታይ ጽልዋ ክፈጥረለን ከም ዝኽእል ኣብዚ ምሕንቆ እዚ ክትፈልጡ ክትክእሉ ኣለኩም ብርግጽ ኣብዚ ጉዳይ እዚ ብዙሓት ሓይልታት ክዋስእሉ ዝኽእሉ ብዙሓት ሓይልታት ክጓየሉ ዝኽእሉ እዮም ስለዚ እቶም ሓይልታት ድማ ኣብ ጅቡቲ ብሓደ ዘለውሉ ቀደም ግዜ ሰላም ስለ ዝኾነ ኣይፃብኡን እዮም ነይሩ ሎሚ ግን ብሓደ ኣብኡ ክትከውን ኣይትኽእልኒ ኢኻ ምክንያቱ ንሓትሕትካ ናይ ምስልላይ ዓቕሚ ስለ ዘሎ ስለዚ ስትራቴጂካዊ ቴክኖሎጂ ኣብኡ ክትንቀሳቐስ ኣይትኽእልኒ ኢኻ ምክንያቱ እታ ፀላኢኻ ብቐረባ ክስልየካ ስለ ዝኽእል እዚ ከዓ ኣብ ትሽትሽ ሓትሕት ኮይንካ ዝግበር ስጉምቲ ነቲ ናትካ ስትራቴጂካዊ ምንቅስቓስ ሓደጋ ክኾኖ ስለ ዝኽእል ፀላኢኻ እንታይ ዓይነት ቴክኖሎጂ ኣለዎ ስለዘይትፈልጥ እውን ስለዚ ብሓፈሻ ኣብቲ ጅቡቲ ተፀፋፂፎምሉ ዘለዉ ኩነታት ርኢኻ ምስ ግዜ ገለ ክፋልናቱ ናብ ኤርትራ ምኻዱ ዘይተርፍ እዩ እዚ ኤርትራ እንተደልያ ማለት እዩ ድሌት ናይ ኤርትራ እንተሎ እቲ ሓደ ግዜ ናብ ኤርትራ ገጽካ ምኻዱ ዘይተርፍ እዩ ብርግጽ ሶማሊላንድ ኣብዚ እዋን እዚ ሓደ ካብቶም ኣዛረባ ኣርእስቲ ኣብ ቀረን ኣፍሪቃ እዩ ኮይኑ ዘሎ ኣዛረባ ኣርእስቲ ከም ምዃኑ መጠን ድማ ከም ሃገር ተቐባልነት ክትረክብ ዲ ኣይትረክብን ዝብል ቶፒክ ዳርጋ ቀጻሊ ኣብቲ ሚድያ ብፍላይ ብወገን እስራኤልን ብወገን ኢማራትን ብዙሕ ከም ኣጀንዳ ኮይኑ ንኽመፅእ ዝደፍኡሉ ዘለዎ ነጥቢ እዩ ወውልሲ ኣብ መወዳታ እቲ ሶም ዝደልይዎ ዘለውን ዝሓስብዎ ዘለውን ክኸውን ዲ ኣይከውንን ካልእ ኣርእስቲ እዩ ግን እቲ ኢማራት ናይ ረብሓ ክሳብ ዝኾነ
نتودا بربرا قالك كفالنا إثيوبيا بيزنس نابو كم زخيت كجبر مخانو I think إن ما نم كتافو زخل ويون مستير كونه زخل نجار جلوي مثلا زوزي نزي كنتات حدا بقربا ما كتتال زليو إرتراجن أبتي إمارات خدو زلا كنتات بقربا نكاتلو كم زلنا يذكر هذا بلولي كالاي لنكنا كابتوم قربونا زمت زلو صبصابون ويون حسابون بسمع لي كاليتي زي سمع كواون زي سمعوا ኃይል ዋና አዛዥ ሌተናል ጀነራል ይልማ መርዳሳ በፓኪስታን ጉብኝት እያደረጉ ይገኛል። በትናንትናው ዕለትም ከፓኪስታን ጦር መሪዎች ጋር ተገናኝተዋል። በፓኪስታን አየር ኃይል ዋና ማዘዣ ተገኝተው ያደረጉት ውይይት የጉዳዩን ክብደት በግልጽ ያሳያል። የፓኪስታን መገናኛ ብዙሃን እንደዘገቡት ሌተናል ጀነራል ይልማ መርዳሳ ከፓኪስታን የአየር ኃይል አዛዥ ኤር ቺፍ ማርሻል ዛሂር አህመድ ባበር ሲዱ ጋር ተገናኝተው በሙያዊ ጉዳዮች ላይ ዝርዝር ውይይት አድርገዋል። ይህ ቀላል ዲፕሎማሲያዊ ጉብኝት አይደለም። በውይይታቸው ወቅት የፓኪስታን አዛዥ በሁለቱ አየር ኃይሎች መካከል በጋራ ስልጠና አማካኝነት ወታደራዊ አጋርነትን ለማሳደግ ያላቸውን ቁርጠኝነት አረጋግጠዋል። ጀነራል ይልማ መርዳሳ ሕጂ እዚ ንሪኦ ዘለና ኣገዳሲ ውሳነ እዩ። እቲ ውሳነ ንሪኦ ዘለና ምስ ፓኪስታን ብቐረባ ክሰርሕ ምስ ሓይሊ ኣየር ናይ ፓኪስታን ንክራኸብ ይፍትን ኣሎ ክበሃል ከሎ እዚያ ዘረባ እዚያ ሕጂ ብቐረባ ንኤርትራ ተድሊ ዘረባ እያ። ስለምንታይ ኤርትራ ነዛ ሪፖርት እዚያ ጥራይ ሒዞም ናብ ህንዲ እንድሕር ኮንሳልት ገይረ ወይ እውን ኣምባሳደር ናይ ህንዲ ይከታተሎ ክህሉ ስለ ዝኽእል እዚ ንኤርትራ ኣድቫንተጅ ክባ ዝኽእል እዩ። ምክንያቱ እዛ ጉዳይ እዚኣ ኣብ ተፈላለየ እዋናት ገሊፀልኩም ኣለኹ። ዶናልድ ትራምፕ ኣብዚ ምስ ህንዲ ዝኸዶ ዘሎ ጉዕዞ ይፃባእ ስለ ዘሎ ንህንዳውያን ምስ ፓኪስታን ሕግብግብ ክብል ጀሚሩ ኣሎ ኢልና እዚኣቶም ድማ ምስ ፓኪስታን ሕግብግብ ይብሉ ኣለዉ። ስለዚ ህንዲ ዝኾነ ይኹን ሓይሊ ምስ ፓኪስታን ዝቐርብ ስግኣት እዮም ዝርእይዎ ሶ ስለዚ ምስቲ እንድሕር ፓኪስታን ምስ ፓኪስታን ይቐርቡ ኣለዉ ኤርትራ ምስ ህንዲ ፅቡቕ ዝምድና ንክትገብር ድፊኢት ይኾኑላ ከም ዘለዉ ኢና ንርኢ ዘለና። እዚ ኸ እንታይ ዘርእየካ ናይ ፓኪስታን ምንቅስቃስ ብቐረባ ዝከታተሉ ሃገር ተሎ ህንዲ እዮም። ቢካዝ ቀዳማይ ወታደራዊ ፀላእዮም ጥራይ ዘይኮነስ ቅድሚ ሒደት ኣዋርሕ ገጅፍ ወታደራዊ ልውውጥ ዝገበሩ እዮም። ምስ ሓይሊ ኣየር ናይ ፓኪስታን ይራኸቡ ምህላዎም ድማ እንታይ ዝበሃል ሓይሊ ኣየር ናይ ፓኪስታን ፅቡቕ ዝኾነ ውፅኢት ከም ዘምፅእ ኣብቲ ኩናት ቅድሚ ዝተወሰነ ኣብ 2015 ዝተኻየደ ወርሒ 3 ኣቢሉ ዝተኻየደ ኣብ መንጎ ህንድን ፓኪስታንን ሓይሊ ኣየር ናይ ፓኪስታን ፅቡቕ ውፅኢት ኣምፅኡ እዩ ዝበሃል። ዶናልድ ትራምፕ ድማ ብዙሕ ግዜ ክሳብ 7-8 ነፈርቲ ናይ ኣሜሪካ ናይ ፈረንሳ ነፈርቲ ከም ዘውደቑ ዝንገር ገለ ዝብልዎ እዩ። ናው ኢፍ ዳት ኢዝ ኬስ ወታደራዊ ሓይሊ ንኢትዮጵያ ክሕግዝዋ ይኽእሉ ሹር ክሕግዝዋ ይኽእሉ ኮኑ ወይ ስልጠና ክህብዋ ይኽእሉ ባት ናይ ወታደራዊ ሓገዝ ስለ ዝወሓዳ ድያ እዛ ሃገር እዚኣ ዝሕግዛ ድዩ ተሳይኑ እስራኤል ትሕግዞም ይበሃል፣ ኢማራት ትሕግዞም ኣላ ይበሃል። ስለዚ ናይ ፓኪስታን ፍሉይ ሓገዝ ተወሳኺ ገለ ነገር ክረኽቡ ይኽእሉ እዮም። ፓኪስታን ንባዕሎም ኣብ ዲቕ ዝበለ ቁጠባዊ ሽግር ዘለዎ እዮም። እቲ ፓኪስታን ናብዚ ሃገር እዚ ትኸዶ ዘላ ግን ንኤርትራ ረብሓ ኣለዎ እየ ዝብለኩም ኣነ። ንኤርትራ ምስ ህንዲ ዘለዋ ፅልዋ ወይ እውን ህንዲ ናብ ኤርትራ ምስ ስትራቴጂካዊ ኣገዳስነት ናታ ህንዲ ናብ ኤርትራ ዝያዓደ ምንቅስቃስ ንክትገብር እውን ድፊኢት ክኸውን ይኽእል እዩ። ስለዚ ኤርትራ ነዚ ሓበሬታ እዚ ተጠቒማ ኣይ ሪሊ ሆፕ ምስ ህንዲ ዘለዎም ምቅርራብ ናቶም ዝያዳ ክሕይል ከም ዝኽእል ብርግፅ ፓኪስታን ወታደራዊ ሓይሊ ንኢትዮጵያ ንኸይትባ ክቋፀር ዝኽእል ግብፂ ዝበሃል ሓይሊ ኣሎ ቁፅሪ ሓደ ቢካዝ ኢጅፕት ዊል ኖት ኣላው ዳት ግብፂ ኣይፈትውን እዮም ዝኾነ ይኹን እስላማዊ ሃገር ከም ፓኪስታን ዝኣመሰለ ንኢትዮጵያ ፍሉይ ወታደራዊ ሓይሊ ንክባ ስለዚ ዝከኣሎም ክገብሩ እዮም። በቲ ኮይኑ በቲ ንኤርትራ ፅቡቕ ዕድል እየ ዝብሎ ኣነ ከም ሕማቕ ዕድል ኣይኮንኩን ዝርዮ ከም ፅቡቕ ዕድል እዩ ጥራይ ኤርትራ ነቲ ናይ ኢትዮጵያ ዓንዳር ኣካይዳ ክንጥቀመሉ ካማን እንተንኽእል ዝብል እምነት እዩ ዘለኒ። ስለምንታይ ንሳቶም ናብትን ክጎዩ ከለዉ ኤርትራ ነዚ ዶኩመንት ጌራ ነቶም ብናይ ፓኪስታን ምንቅስቃሳት ክሰጉ ዝኽእሉ ትብሎም ሃገራት ዝያዳ ናይ ሴኪሪቲ ዲልስ ወይ እውን ስምምዓትን ሽርክነትን ንምፍፃም ኤርትራ ክትጥቀመሉ ትኽእል እያ። ገለገለ ሰባት እንታይ ዝብል እምነት ኣለና ኤርትራ ካብ ካልኣይ የድልያን ኣብ ነብሳ ክትኣምን ኣለዋ። ነብስኻ እናተኣማመንካ ተወሳኺ እንተገበርካ እንታይ ይጎድለካ? ኤርትራ እኮ ሚኒስትሪ ምክልኻልን ሚኒስትሪ ጉዳያት ወፃኢን ዘለዋ ክልተ ዲፓርትመንት ዘለዋ እኮ ብዕላማ እዩ። ምክልኻል ከመይ ገይሩ ነቲ ሃገሩ ይሕይል ብምክልኻል ክኾን ከሎ
እቲ ሚኒስትር ጉዳያት ወፃኢ ድማ ብከመይ ጌርካ ብዲፕሎማሲ ተወሳኺ ሓይሊ ተመጽዩ ስለዚ ንመንግስቲ ኤርትራ ዝኾነ ከምዚ ሓሳብ ክመጽእ ከሎ ንመንግስቲ ኤርትራ ዝንቀፍን ዝንዕቕን ዝመስለኩም ሰባት ኣለኹም I don't know ካበይ መጽኡ ተተሓሳስባት ኣይርዳእኒ ሓሳባት ክወሃብ ከሎ ሓደ መንግስቲ ኤርትራ ዘይፈልጦ ርቀት ኣይኮንና ንዛረብ ዘለና they know this I'm pretty sure ይከታተልዎ እዮም ነዚ ነገራት እዚ ምክንያቱ ኣብ ላዕለዋይ ደረጃ ናይ ዲፈንስ ደረጃ ዝግበር ምስቲ ናይ ኩናትን ዕግርግርን ዝገብርዎ ዘለዉ ተሃዲድ ናይ ኢትዮጵያ ኣብ ግምት ኢኻ መንግስቲ ኤርትራ ነዚ ነገራት እዚ ኣይከታተሎን ክትብል ኣመና ከቢድ እዩ راي هنا كم قدسات إيرتراويان حساباتنا نهبالنا who knows maybe زي رأيوا وين زي تخطط الوقت خوينا لما حساب مهاب صبغيو زينو قبر زلنا زجزي إنترنت كالون كل عدنا فري مسكونا أبعدنا خوينا حساباتنا كنبينا ريتوتاتنا كنبينا كنتات كل نبور مسكونة أبتي منستري قدات وصاي أبناي بريس حساب المينستر قدات وصاينا يرتران حتى لون حسابات أبنو بالون درجة مسبس حون حساباتنا كنبينا نتصبح نقول نقبرجن لومي ناقبرنا يتصنع نادما حما غايكونن زغا نحجر زتأكمبر زود حبريتاون أيكونن زبل أمنتي زلني توم سيد سمامة بقتم كاو فلي زبل حساب زلكم ريتوهم نخبرينا أجن تريتوهم ملو كنقبلوا ويون السو تريتوهم تراي كنقبرجن أنا عايز قبول كويس يسمعنا نيرترا تحليل لان تخينكا بعقمها خينا عقا حساب كام هبي حساب كاين عقني حساب زين صبح ما حساب تراي تناتك حساب من قصن عخو طلع الواي باللي يعني مكسي كابين العلي ناتو حسابات الواي نقل حسابي عين عقني زكا لنا حساب كبير زفتن نتوم زملكتهم بإيميل سدل لهم سبات علني نتا بابليك زرب زلو زبلد ما بابليك زارب دس فلني سزي هجي نابتناي قلبونا زبال زلوس كنسكر መከላከያ ያፈጻጸም ግምገማ ባለፈው ጊዜ የኳርተሪር ያፈጻጸም ግምገማ አድርገው ያቀረቡትን ሪፖርት በተመለከተ አቅርበን ነበር እንደምታውቁት መረጃው ሓደ ጸብጻብ ተገይሩ ከም ዘሎ መንገዲ ኢትዮጵያ ኣብ ስምዕወት ጸብጻብ እንታይ ከም ዝብል የተሳተፉበትን ወታደራዊ አመራሮች ብቻ ወታደራዊ ግምገማው ሲደረግ የፖለቲካ ኃይሉ ውክልና ሰጥቶ የመንግስት ተወካይ የሲቪል አመራሩ ተወካይ ተብለው የተላኩና በግምገማ የተሳተፉ አካላት አሉ የፖለቲካ አመራሮች በእነዚህ ሁሉ አካላት የተደረገ ግምገማን የግምገማው ሪፖርት ምን ይዞ መጣ ነው ቁም ነገሩ ጉሮሯችን እስኪደርቅ አንጀታችን እስኪጎተት ስንጮህ የነበረውንና የመከላከያ የሚባለው ተቋም አሁን ያለበት ወቅታዊ ሁኔታ የተዋረደ ነው እንኳንስ ከሌላ ሀገር ጋር ኤርትራ ጋር ሌላ ተቋም ጋር ሌላ ሀገር ጋር ሄዶ የሚዋጋበት አይደለም አገር ውስጥ በፕሮፓጋንዳ ከመጠገን ሚዲያ ላይ ተጠግኖ ከመቆየት ውጪ ተቋሙ የፈራረሰ ተቋም ስለመሆኑ ስንለው ሓደ ጸብጻብ ናይ ወታደራዊ ዓቕሚ ወታደራዊ ኩነታት ናይ ሰራዊት ናይ ኢትዮጵያ ገምጋም በቶም ዓበይቲ መራሕቲ ናብቶም ዓበይቲ መራሕቲ ዝኸይድ ጸብጻብ ብዛዕባ ይዛረብ ዘሎ ጸብጻብ ድማ ህልው ኩነታት ናይ ወታደራዊ ኣቃውማ ናይ ኢትዮጵያ ከምኡ ድማ ወታደራውያን መራሕቲ ኣዘዝቲ ሰራዊትን ካልእን ዘለዎም ኣቃውማ እንታይ ይመስል ዝብል ኣብ ጸብጻብ ዝገበርዎ እንታይ እዮም ዝብሉ ዘሎ ኢሉ ልክዕ ከምቲ ንጎም ምሸትን በዓልዝን ካልኦት ናይ ኣምሓራ ኣክቲቪስትስን ካልኦት ኢትዮጵያውያን ዝዛረቦ ንዑ እዮም በዓል ሃይለ ዝብልዎ ሃይለ ለለቢይ ዝብሎ ስታሊን ቀጻሊ ዝብሎ ልክዕ ንዑ እዮም ኢሎም እንታይ እዮም ኢሎም ሰራዊት ናይ ኢትዮጵያ ኣይኮነን ምስ ኤርትራ ክገጥም ወይ ምስ ካልእ ናይ ፀላእ ሓይሊ ገጢሙ ክዕወት ኣብ ውሽጢ ዓዲ ምሱ ብዝኾነ ይኹን መለክዕ ዘይወዳደር ብቴክኖሎጂ ይኹን ብብዝሒ ሰራዊት ይኹን ብካልእ ሎጂስቲክስ ምስ ክወዳደርን ክመጣጠንን ዘይክእል ዕጡቃት ጉጅለ በኣታቶም ዝሰዓር ዘሎ ኣብ ዝሓመቐ ደረጃ ዘሎ ሰራዊት ከም ዘለዎ ተኣሚኖም እዩ ዝብል ዘሎ this is not shocking እዚ ደሰንብድ ኣይኮነ ሓድሽ ነገር ኣይኮነ ምስጢር ኣይኮነ ዝበዝሐ ሰብ ዝርድኦ ዘሎ ኣብ ባይታ ንጎሆም ምሸትን ዝርአ ዘሎ ጉዳይ ስለዚ ኣብ ባይታ ሰራዊት ናይ ኢትዮጵያ ምንም ክገብር ዘይክእል ብቁፅሪ ናይ ካሜራ ናይ ቪድዮን ኮይኑ ኣብ ሶሻል ሚዲያ ካምፔን ክትገብረሉ ዳ እምበር ኣብ ባይታ ዝኾነ ይኹን ውፅኢት ከምፅእ ዝኽእል ሰራዊት ኣይኮነና ብለው እዮም ዛረቡ ፈለቀ መከላከያ የሚባለው ተቋም ተሰብስቦ ራሱን ከመገምገሙ በፊት እኛ ይህንን ተቋም ገምግመን ያለበት ስታተስ ይሄ ነው ብለን በሚዲያ ተናግረናል የእውነት ይህንን ሪፖርት ቁጭ ብለው እየሰሙ ሪፖርት ጽፈው ነው የሚያሰኝ ነው ከሚዲያ ቁጭ ብለው የጻፉት ሪፖርት ነው ወይ ለምሳሌ ይሄ ከምጠቅሳቸው ነገሮች ገምግመው ካስቀመጡት ሰነዳቸው ላይ ያላነሳነውን ነገር ካለ እናንተ
አንደኛው የግምገማቸው ኪ ፖይንት ብለው ያስቀመጡት በየደረጃው የክፍለ ጦር አመራርን ጨምሮ ይላል። ተመልከቱ፣ የክፍለ ጦር አመራርን ጨምሮ በየደረጃው እጅግ ከፍተኛ የመክዳት ችግር ገጥመዋል። ይሄ በመላታካች ጊዜ አልተናገረ ብሓፈሻ እቲ ንሰምዖ ዘለና ዘረባ እዚ ናይ ብቅዓት ፀገም ከም ዘለዎም ሰራዊት ናይ ኢትዮጵያ ፍሉይ ፀብፃብ ከም ዝስዝቦ ዘሎ መረጋገፂታ ኣይኮነካ ዝኽእል እምበር ኣብ ባይታ ነቲ ኩነታት ንጎ ምሸት እንትከታተሉ እንድሕር ኮንካ ናይ ብቅዓት ፀገም ከም ዘለዎ ሰራዊት ናቶም ከቢድ ኣይኮነን ክትርድኦ ንፋኖ ኣብ ውሽጢ 3 ሰሙን ክውድኦ ምዃኑ ኣቢ ተመኪሓት እዩ ከምኡ ዘበለ ምክንያት ድማ ነይርዎ ምክንያቱ ሰራዊት ናቱ ምስ ኩናት ናይ ትግራይ ተመክሮ ገይሩ ምስ ሰራዊት ናይ ኤርትራ ኮይኑ ብሓደ ተዋጊኡ ደሓን ዝኾነ ተመክሮ ሃኒፁ ዕጥቂ ኣለዎ ድሮናት ኣለዎ ገለ ኣለዎ ስለዚ ናይ ኦሮሞ ሓቢእዎ ዝነበረ ሰራዊት ኣለዎ ፋኖ ድማ ካብ ገዙ ዝወፅእ እኹል ጥይት ዘይብሉ ብመንገዲ ኤርትራ ዘሎ ዶባት ተዓፂኻዮ ድማ ቆልሓንቲ ክገብር ኣይክእልኒ ኢሉ ብንዕቀት ሰኺሩ ተበጊሱ 3 ሰሙን ዝሓሰቦ ናብ 3 ዓመት ቀሪበለት ኩናት 3 ዓመት ምቕራብ ጥራይ ዘይኮነስ ኣብ ዝኸዶ ናይ መወዳእታ በዝዶ ከምዝዶ እናበለ ደሪፉን ፕሮፓጋንዳ ገይሩን ከይዱ ሕማቕ ስዕረት ተጋጥሞ ጥራይ ነሪና ሸነ ዝበሃል ከምኡ ኣብዚ ሕጂ ዘለዎ ደረጃ ዘብፅሖ ውድቀት ናይ ሰራዊት ናይ ኣቢ እዩ ስለዚ ከምዚ ዓይነት ፀብፃብ ካብቲ ወታደራዊ ኣቕምናቱ እንተወፀ እንታይ ዘገርም ኣለዎ ጥራይ እቲ ዝበፅሐ ሰብ ዝዛረበሉ ዘሎ ዋላ እቲ ወታደራዊ ኣቃውማ ናይ ኢትዮጵያ እውን ዝኣምነሉ ነገር ብምዃኑ ግን ኣይትግረምን ማለት እዩ ማለት ፍሉይ ዝሓብዎ ሓይሊ ደኮን ይህልዎ ምኸውን ምስ ኣብን ጎም ምሸት መፅኡ ኣብ ቴሌቭዥን ዝፍክሮ ርኢኻሲ ኮንዶኾን ገለ ዝሓብኦ ኣለዎ ኢሉ ዝግምት ሰብ ኣሎ ኣብ ሪያሊቲ ግን ዝሕባእ ምስጢር ከም ዘይብሉን እቲ ኩነታት ድማ እንተዝህልዎ ኣቢ ክሳብ ሎሚ ክሓብኦ ዝኽእል ምስጢር ኣይምነበሮን ኣብ ባይታ ስለ ዘይብሉ ክሳብ ሕጂ ዝኾነ ክገብር ዘይከኣለ የለውም። በየ3 ወሩ እያሳለጠኑ ያስገባሉ፣ በዛው ልክ ደግሞ ይከዳሉ። የክፍለ ጦር አመራሮች እየከዱ ነው ብሏል። ለቅሶ ነው። መልካም የለቅሶ ዘመን ብርሃኑ ጁላ። ትላንትና ለጀነራል ይዬ ወለጋ ሄዶ አበባው የተናገረውን አንስተን ነበረ። በትላንትናው ላይ እየመጡ ነው፣ በውጭም በውስጥም ተደራጅተው እየመጣና ያሉት እየመጡ እንደሆነ እናውቃለን፣ እኛም እየመጡ እንደሆነ አውቀን እየተዘጋጀን ነው ይላል። ብሓፈሻ እቲ ኣንጠርጥሮት ወይ ከዓ ተስፋ ቁርፀት ናይቲ ሰራዊት ናይ ኣቢ ግሁድ ኮይኑ ከም ዘሎን እቲ ምክትል ናይዚ ብርሃኑ ጁላ እውን ኣብ ዝሓለፈ ፀላእትና ተኣኻኺቦም ብውሽጥን ደገን ተዋሃሂዶም ይመፁና ኣለው ስለዚ ክንዳሎ ኣለና ክንከትት ኣለና እናበለ ዝዛረብዎ ዝነበሩ ምዛታ ሓይስካ ክትሪኦ ከለካ ኣብ ባይታ ንዑ ክቃወም ዝኽእል ሓይሊ የብሎምን። ሓንቲ መስሓቅ ቪድዮ ክበክም እየ ስምዕዋ እዚኣ ከብርሃኑ ጁላ ጀምሮ ማርሻል ቁልጭ አይታችሁታ ዱባይ ሄዶ ቋንቋ የለም እንግሊዘኛም የለም አረብኛም የለም ነው ትላለች። ያን ያላቅሙ ያናርገውለት ምን የት ይግባ? ያ ማርሻል ማለት እኮ በዓለም ላይ የለም እኮ አሜሪካ አንድ መስለኛል። ይሁን ደገማ ተማሪ መኮኛ እኮ እንዲህ ይላል። ንጉሱ ዛጋ ያወራዋል ከየምናም ይለዋል። ንጉሱ እውነት መስሎት ሊያወራ ምን አመልስ አዮ የማይ ቁልጭ ሚስተር ቁልጭ አይታታል ንጁላ ኮይ ደዋርደ ዘሎ ኣብ ዓለም ውሕዳት ፊልድ ማርሻል እዮም ዘለዎ ሓደ ካብቶም ፊልድ ማርሻል እዩ ብርሃኑ ጁላ አይ ቲንክ እቲ ውርደት ናይ ኣቢ እዩ ግን እታ ንጁላ ዝፀርፋ ዘሎ ዘይኮነስ ስለምንታይ ኣምፅእዎ ትብል ዘረባ ሕጂ ክዛረብ እዩ ቁልጭ የእሷ ማርሻል ደግሞ ማንም ይሰጣት ቁልጭ አይኗል እንዲሁ እንዲናይን ማቅንጮ ራስ ነው አንተ ያናስቀምጦ ምንም እኮ ማይ ስንት ኦሮሞ እኮ ዶክተሮች አሉ። ስንት ኦሮሞ እግዚአብሔር ስንት ኦሮሞ እኮ ማስተርሶች ምናምን የሚባሉ አሉ። ስንት ኦሮሞ እኮ የጦር መሪዎች አሉ። ውሸት እኮ ነው። ጀግና እኮ ነው። ምንም የማይታወቁ ኦሮሞዎች እኔ የማውቃቸው አሉ። ኪንግ የሆኑ በቃ እንደ አማራ ያለ አብረው ያደጉ በስፖርት የዳበሩ አእምሯቸው በጣም አሉ። ኦሮሞዎች የአየር ትራፊክ ውስጥ አሉ። የተማሩ አሉ። ሚሊትሪን የሚያውቁት ከደብረ ኃይል ኦሮሞ ሙሉ ኦሮሞ የሸዋ ሚሊትሪ አለባበሳቸው የሚያስፈራ እነሱን ግን አላመጣም። ለምን አብይ አህመድ ይበልጡታል። ኤግዛክትሊ ዚያታ ዘረባ ከስማዕኩም ደለ ኦሮሞ ኒ ብርሃኑ ጁላ ኦሮሞ ስለዝኾነ ጥራይ ኮነ ናምፅእዎ ዘሎ ኢሉ ኦሮሞ በላሕቲ ሰባት ኣለው ወታደራዊ ዓቕሚ ዘለዎም ተመክሮ ዘለዎም ብኣእምሮኦም ብትምህርቲ ዝበሰሉ ኣለው እዮም።
نعم تمسيقن أبي أحمد باكو سلو زخونة أدل كل ويكون زي زربا زي جواروني الواني ريو سلزي كاب أبي أصبيهم زحشب زحات يوم زلو جن كم تصوم يكني كاب برهان جولا مالتي برهان جولا أبي أبل على غير وزلو كاب نزاز اللو السلطان دنعو كم زخونة تفلتيو لعليا كتب مزخ سبا يكونن يلي مغنياتو وتهدراويا مكوننات يوم بزعو زي الواز قبرا بتبيا أبي ما يفلطاي زي قد زي سلزي እዚ ሰብ እዚ ልዕሊ ዓቕሚ ስልጣን ይበየ ስለ ዘለዎ እናመስገነ ክነብር ዝኽእል ኣብቲ ወታደራዊ ኣመራርሓ ብርሃኑ ጁላ ኣብቲ ሲቪላዊ ሚኒስትሪ ምክልኻል ከመን ገይሩ ኣሎ እታ ኢንጂነር ዓሻ ትበሃል እዚኦም ክልተ ከመይ ገይሮም እዮም ንዓቢ ክፍንቅልዎ ዝኽእሉ ስለዚ ስለምንታይ እዚ ብቕዓት ስለ ዘለዎም ዘይኮነስ ንዓቢ ንከይፍንቅልዎ ከተኣማምንዎ ስለ ዝኽእሉ እዮም ብፍላይ ነቶም ኣምሓራ ኣመና ፍርሂ ከም ዘለዎ ካብቶም ኣምሓራ በቃላቱ ስምዕዎ ብግምጥልሽ ኢኹም ተንብብዎ ዝግን 100% እርግጠኛ ሆኜ የምነግራችሁ ነገር የአማራ ተወላጆች ባለፉት 5 ዓመታት አዲስ አበባ ላይ ያላቸውን ስልጣን ባለፉት 30 ዓመታት ኖሯቸው አያውቅም። የፈለገ ሰው ተደራጅቶ ያጣራ። ድሮ የነበረው ስልጣን 25% ኦፒዲዮ፣ 25% ብአዴን፣ 25% ቲፒኤልኤፍ፣ 25% ደህዴን ነበረ። የፈለገ ቢያብጥ ስልጣኑ 25% ብቻ ነበር በአዲስ አበባ ላይ የአማራ ድርሻ። ዛሬ ግን ካላጋነንኩት 33 እስከ 35% ስልጣን አለው ከምክትል ጠቅላይ ሚኒስትር ጀምሮ። ስንታይ ዝብል ዘሎ ናምሓሩሲ ኣይረሳዕኩኹምን ስልጣን ሲሂበኩም እየ ኣይተማርሩ ይዝብሎም ዘሎ ስለዚ ካብቲ ዝሓለፈ ግዜ ሳብ 33% ኣብ ስልጣን ኣለኹም ኢልዎም እቶም ኣምሓሩ ከንታዮም ዝብልዎ መልሱ ኣምሓሩ ስለ ዝኾኑ እምበር መበቆል ናይ ኣምሓሩ ዘለዎም ኦሮሜ ካብ ስልጣን ጌርካልና ዘለካ እዮም ዝብልዎ ተመስገን ጥሩነህ ድዩ ወላቲ ፕሬዚደንት ዘሎ ኣጥቀ ስላሴ ዝብልዎ ኩሎም እዚኦም ሰባት እዚኣቶም ናይ ኣቢ መጋበርያ ክኾኑ ዝኽእሉ እምበር ንህዝቢ ኣምሓራ ንረብሓ ናይ ኣምሓራ ክጓዩን ክቀዳደሙ ዝኽእሉ ይኮኑን ዝብል ዘረባ ድማ ካብቲ ኣምሓራ ብተደጋጋሚ ኢኻ ትሰምዖ ስለዚ ብውክልና ሰባት ስለ ዘምፀኻ ዘይኮነስ ብብቅዓት ክሰርሑ ዝኽእሉ ኩሎም እቶም ምሳኻ ዝነበሩ ተወለድቲ ናይ ኣምሓራ በዓል ጌዱ ኢልካ ዲኻ በዓል ፅጌ ገለ ኩሎም እዚኦም ሕጂ ኣብ ደገ ኮይኖም ዝቃወሙካ ዘለው ምሳኻ እዮም ነይሮም ደገፍትካ እዮም ነይሮም ኣማኸርትካ እዮም ነይሮም ስለምንታይ ገዲፎምካ እንድሕር ኢልካ እቲ ናይ ስልጣን ኣካይዳ ናቱ ብቁዕ ስለ ዘይኮነ እዚኣ ድማ ናይ ነይቲ ክሽፍን ኢሉ ዝጥቀመላ ዘሎ እዮም ዝብሉ እዚኣ ስምዑ መስማት አንችልም እያሉ ቲዲኤፍ አሁን ይኸውልህ አብይ ይኸውልህ የትግራይ አመራሮች ለአብይ ወርቅ ቢያንጠፉ ከአብይ ጋር መስራት አይችሉም። አብይ የትግራይ ኢሊትን ካልደመሰሰ በስተቀር አይቆምም። ትግራይን ካላንበረከከ በስተቀር አይቆምም። በውስጡም ገብቶ ከውጭም ወሮ አብይ ከመጨረሻው የመጨረሻ ፍሮንት ብሎ የሚያስቀምጠው ትግራይ ህዝብን ነው። እዚኣቶም ተጋሩ ግን ኣበይ ኢሎም እምበርቶም ዝርዶም ተረዲቦም ኣሎ ኣብይ ኣሕመድ እቶም ብቐረበና ብዝፈልጥዎ ዝዓበየ ፀገም ንስልጣኑ ናይ ትግራይ ፖለቲካዊ ኣመራርሓን ናይ ትግራይ ህዝብን ከም ዝኾነ እዩ ዝርድኦ ስለዚ ዋላ ወርቂ የንፅፉሉ ዋላ ዝገበሩ እንተገበሩ ክምሕሮም ኣይኮነን ግዜ ጥራይ ክሽምት ዝኽእል እምበር ተጥፍኦም ምዃኑ አንቂዱ ተበጊሱ ዘሎ እዩ ዝብል ዘሎ well this is up to them they have to deal with it because at the end of the day ፀላኢ ናቶም እንታይ ዓይነት ዕላማ ከም ዘለዎ ንፁር ዝኾነ ኩነታት ኢና ንርኢ ዘለና ኣብይ ኣሕመድ ንኣታቶም ንክምሕር ዕላማ ዘለዎ ይኮነን ድሕሪ ንዝሰምዕ እዝኒ ዘለዎ ድማ ፀላኢኻ ፅቡቅ ብንፁር ምፍላጥ ሓጋዚ ምኾነ ግን well ንሳቶም ኤርትራ ጥራይ ፀላኢቶም ትመስሎም ና ዛንጋላትዕ ንህዝብና ዘፋጥጥ ንህዝብና ኣፎሙ ዘቕንዕ ንህዝብና እምኒ ዝድብሪ ግን ካብሎም መዓልቲ ኢዱ ይሰብስብ እዚኣ ዘይስብስብ እንተኮይኑ ንሕና ሕጋዊ ዝኾነ እርምጃ እውን ክንወስድ ኢና እዚኣ ኣብ ፀጥታና ልዕል ኩሉ ንቅድሚ ኩሉን ክንለምዕን ዲሞክራሲያዊ ስርዓት ክንሃንፅን ሰላም እዩ መጀመርያ ክመፅእ ዘለዎ
ትግራይ ጀነራል ታደሰ ወረደ ዘላቶም መማረፂት ናይቲ ጉጅለ ሓሳብ ምስዳቅ እምበር ዓርሱ ክኢሉ ክመርሕ ዘይኽእል በዓል መዚእ ክብል እቲ ብሓይሊ ካብ መዝነቱ ዝተደፍአ ኣመሓዳር ዞባ ደቡብ ትግራይ ኣይተ ሃፍቱ ኪሮስ ተዛሪቡ ወፍሪ ምንጠላ ማሕተም ዞባ ደቡብ ትግራይ ንልዕሊ 3 ግዜ ፈተነ ድሕሪ ምክያድ ሕጂ ዕጡቃት ብሓይሊ ነቲ ቤት ጽሕፈት ሴሮም ከም ዝኣተው ዝሓበረ ኣይተ ሃፍቱ ኪሮስ ወሲኹ እቲ ኣብ ዞባ ደቡብ ዝተገብረ ፍጻመ ወፍሪ ምንጠላ ማሕተም ቀንዲ መለለይ ባህር ውድብ ሕወሓት ክብል ገሊጸሉ ፕሬዝደንት ግዚያዊ መንግስት ትግራይ ጀነራል ታደሰ ወረደ ምስ ካቢኔት ዞባ ኣስታት 6 ግዜ ንምፍጻም ወረራ ፈጺምልና ኣሎ ክብል እዩ ከምዚ ንሪኦ ዘለና እቲ ፖለቲካ ናይ ትግራይ ሕምስምስ ዝበለ እዩ ሓደ ካብቲ ኣብቲ ምዕራብ ትግራይ ብፍላይ ኣብቲ በዓል ራያ ኣመሓዳሪ ኮይኑ ነቲ ድራማታት ናይ ፖለቲካ ዝገብር ዝነበረ መራሕነት ካብ መቐለ ይቅበልኒ ካብ ግዝያዊ ምምሕዳር ይቅበልኒ እናበለ ድራማ ዘካይድ ዝነበረ ካብቲ ቦታ እቲ ተበንቂሩ ከም ዝኸደ ኢና ንርኢ ዘለና ኩነታት ድማ ሓደ ካብቲ ነቶም I think ተጋሩ ሼር ዝገብርዋ ዘሎ ቪድዮ ነዚያ ነቲ ኩነታት ጽቡቅ ጌራ ትገልጽ ተላላኪዎች ባንዳዎች ያሉበት ሀገር ሲሆን ጨው ያቀመስክ ትልካቸዋል እነዚህ ገረልባ ባንዳዎች ሳይቸገሩ የራሳቸውን ዜጋ የራሳቸውን ቤተሰብ ለመግደል ይፍጨረጨራል አልባ ተላላ ዝያደ ቪድዮ እዚኣ ንምንታይ መድረኽ ኢሉ ተዛሪብዋ ኣቢ ብዙሕ ግዜ እዮም ሼር ክገብርዋ ትሰምዕ ሸፋቱ ንረብሖም ጥራይ ዝነብሩ እንተረኺብካ ንዓታቶም ንእሽተይ ቁራሶ እናሃብካ ህዝቦም ከጥፍኡልካ ክመርሑኻ ይኽእሉ እዮም እናበለ ዝዛረባ ማለት እዩ በዚ ኮይኑ በቲ እቲ ናይ ጽምዶ መንፈስ ወይ እውን እቲ ናይ ትግራይ ናብ ኤርትራ ገጹ ዝሕስቦ ዘሎ ንኽጸምድ ምናልባት ያ ሰሚዕና ናብ ናይ ኤርትራ ክንሰግር ኢና ዝበሃል ጀነራላት ዝበልዎ ኣትሊስት ድሕሪ ሕጂ ኤርትራ እንተወሓደ ኣይክትወግኣናንያ እንተኾነ ከዓ ምሳና ኮይና ንኾን تخسر لفنبر أي توقعنا الناس الذي ذي حد عاوتي حد نجار جرنا لنا بس دحلنا أي توقعني ناس ولو كابي كم مثلا عاوز بس حكومتها كابي عبيلو نابو 5 دقيقة كانوا دوهم كلالنا الذي أتي أتقن حاجة زينا بارز بحال زلوا أما بأزيو العلم الدلاوني أبي أحمد محبا زي بقول قال زي بقول حوينك ببزعته شرحك النار أخذ خيات المخلفات أبي أحمد ابنت سراوي داب زحكا أصور داب زحكا درونات حديث تكنولوجي وسيحكا نزغينات دي أتيني كوست تسعر ترحيب على أمارات بالكاني نزل المجوار بروغي زخونا بحوطة يقور له بشما تاخذ بركله كان محجي بعد هذا شموتوز نبره لو مي زخوفلو ولا حقال أصور شميتوس زخوفلو أكلاتنا راشا نيرتنا يشتو نيرتيا يشتو نقوله أبتدي زواج الله وكلهم نهاية شيء تهاجرتك والكفلتس قاعد الله جدي أصور مخشتولك دي حرزوا لي كله أبي أحمد بروغي دقفنا مع الإمارات لعلحامو يعطل كم زلو نرئ لنا ناي إرتراجن نتي ناي تجراي ورقي حجم علاقة بموعد إساس كان هلا حدا جا مخانو سلس فلت زلو نزي كل عينة واقع تخفيلو أفليس كبر عنك خلال الله بمبار أما تجراين إرترانا بحدا خانكا العلم الدلوات أغبر عنه تي سكفتات فترنتاي زغل زغارت زلو بجيكات ناي كلام هجي ناي معرب عالم نبلو نورنا أي بعد أمريكا ناي أوروبا دليتات إذن زوال حيلتات نناتن كم زرعهم ويا أبزي زرعهم عندويسي بلكة تتأنكي أجي تسكري أدلهم تاي تتأنك نعم زخول زمن صح زلهم تاي سو إلى أننا هذا قوم صغيرة دلوقتي ولا سنتاي دليتنيكا في جمر كله راي وأبزي زي فلاي زي تكالي زي أفريقيا سنتر فور ستراتيجيك ستاديز نزلت نعت تغور كله خدم انتهى عبريتها حمزة أكون انت حمزة غناري أتي إنترست انتهى رايو driven by economic interest له أنا هذا كله نايت زوبا أوارق بتجيب تجراي بلو بيرترا بيلو أبي أحمد بلو كله معلومه دبي زوجة economic interest لنا أتي أطوار شمتها كم زلون لنا جي أتي شمتها لو زبحال دخاخ ترزلك ويس أبايتاز جبر زلو لوتي أبي أحمد بزخونه يكون لوجيكال حتى بزح نايرك أتكياتها أبي مسير تراك واقع تدلي ويمسكالك واقع تغين مقعوة تغين مجمريا أبي تبيع زلوا تسقم كفتحي زلوا أنت زي لنا بيرترق واقع قيد كله بتبيع ون هواف كفتروا لسه لزغونه لذا أبي أسواري شمتها اللودي وتهدروا عقم اللودي يبلو كتفلت مجمريا أبي تبيع زلوا بدوهتات يفتحوا دلوا نزبل نو ماليشهم يعبير له سخاء وتهدروا عقمنا يا أبي هفات رايكم زغونه تهديت رايكم زغونه بر أب تكبار زرقة درونات ببز عند زهلوا سراوي تكتحن وتهدروا عقمنا قطحن مجمريا إثيوبيا زلوا تسقم فتحنير جد كم نريو زلنا بزح جزية هوت إير بلو تميديا نا إثيوبيا حيلي بزح نجار تركب كم زلا جركا حركة إمارات نيجي تزاري معنا إمارات أسوار بزحكا صغير نجار نير تزخون قدانا السودان متخونا نير قدانا السودان سراي السودان يزعوه تلزرلا سلازي إمارات كتجبرت خل عقمي
ኣብ ሱዳን ለውጢ ተደየምፅዩ ኣብ ኢትዮጵያ ከምፅኦ ዝኽእል ለውጢ እውን ኣዝዩ ድሩት እዩ ምክንያቱ ኣብ ኢትዮጵያ ሰፊሕ ዝኾነ ምልዓል ኣንጻርቲ መንግስቲ ስለ ዘሎ በዚ ኮይኑ በቲ እዛ ዘረባ እዚኣ ብዙሕ ግዜ ትመላለስ እያ ግን ብዙሕ ኣቓልቦ ዋላ እኳ ኣቓልቦ ዝሓትት ኣርእስቲ ተኾነ ነቲ ነገር ኪኖቲ ዘለዎ ኩንነት ንላዕሊ ክንጥምቶ ከዓ ግቡእ ኮይና ይስምዓንን እዩ ሕጂ ናብዚ ንስገር ዘይወላውል መልሲ መንእሰይ ኤርትራ ህዝባዊ ግንባር እዚኣታ ዓባይ ናይ ፖለቲካ ናይ ስነ ሓሳብ ዓወትን መልስን እያ መንእሰይ ኤርትራዊ መንእሰይ ንሃገር ክሰርሕ ኣለዎ ንኤርትራ ክሰርሕ ኣለዎ ንኤርትራን ኮሚኒቲ ክሰርሕ ኣለዎ ናይዚ ቃልሲ እዚ መራሒ ከዓ ህዝባዊ ግንባር እዩ እዚኣ ቀላል ትመስል ግን it's a very powerful message and a very powerful victory ideological political victory ንኤርትራውያን መንእሰያት ኣብ ወፃእን ኣብ ውሽጢ ሃገርን ክሳብ ንኤርትራውያን መንእሰያት ኣብ ወፃእን ኣብ ውሽጢ ሃገርን ክሳብ ሎሚ ነዛ ቤዚክ ምትእስሳር ኣብ መንጎ መንእሰይን ኣብ መንጎ ኤርትራን ኣብ መንጎ ህዝባዊ ግንባርን ክፈልዩ ዝፍትኑ ሰባት ኣለዉ ነዛ ሰንሰለት እዚኣ ክበትኩ ዝፍትኑ ሰባት ኣለዉ ምክንያቱ they know very well እዚኣ ሰንሰለት እዚኣ እንድሕር ተበቲኻ መንእሰይ ካብ ኤርትራ እንተደኣ ተበቲኹ ኤርትራ ካብ ህዝባዊ ግንባር እንተደኣ ተበቲኻ our people our nation do not have a future our people abroad in the diaspora our youth don't have a future ስለዚህ እዚኣ critical ዝኾነት መረዳእታ ስለ ዝኾነት it was something that we've been able to achieve and it's something that well نقتل كابا قتلنا بزيادة مدب سياس كسمعوا لي ذا فيديو زيادة دس بلد حجن نقرب لكم مدب نتي أب سدت كم كنت عبب الدهو كوينو زلو كابتت بيتن كون النتن استبقسي كونتات من نبابرو سدتن كود تباو قلولاو ناي معراب زبقسو عبايت زلو نتبرا أنك نقرب لكم هنا ኣብ ስናምራዊ ምዝንባል ዘምጽኦ ዘሎ ኣብ መንእሰያትና ከምኡ ነዚ ብድሆዚ ማሕበረ ኮማት ኤርትራውያን ዝገጥምኦ ዘለዋ ኣብ ዝብል ንዝተፈላለዩ ሰብ ሞያ ኣባላት ማሕበረ ኮማትን መንእሰያትን ካብ ዝተፈላለያ ከተማታት ብምውካስ ኣብዚ ናታቶም ርእቶን ነቲ ሕቡእ ባይታ ዘሎ ሓቅን ከነንፀባርቕ ክንፍትን ኢና እቶም ናይ ፀጋም ረኺቦም መኻ ከይድሎ ማለት እዩ መንእሰያት ኣለዉ ናብዚ ኣብዚ ቁርብ እዋና ዝመፁ ክጉድኡን ዘይንደልዮም ኣብዚ ተጠኒፎም ማሕበረኮም እውን ከበርክቶ ማለት ክሓቅፎም ዘሎ ኢልና ኩሉ ሳይና ንዛረብ ካብቲ ብድሆታት እውን ሓደ ስለ ዝኾነ ምስቲ ክንዛረብሉ ፀናሕና ናይ ኣእምሮ ጭንቂ ንርኢ ዲፕሬሽንስ ንርኢ ኣብ ቤት ማእሰርቲ ዝኣትዉ ንርኢ እቲ ሰምዕዎን እቲ ኩነትን ዳርጋን ብዙሓት ተንኪፎም ዳርጋ ሰቡናዊ ኣብ ኤምባሳገር ኤርትራ ንዓዱ ዝምለስ ብዙሕ እዩ ኣይንገልፆን ኢና መስርሕ ስለ ዝኾነ ተዝብታት ክንታይ እዩ ኣብ ማንቸስተር ከመይ ዘሎ ማለት ኣብዚ ዘሎ ያ I think ሓንቲ ካብቲያ ኣነ ዝደልያ ዘለኹ ደስ ዝበለትና ኣብዚ እንታይ እያ ኣበላታ ስለ ጊቭ ሚ እዛ ኣቶ ያሬድ ዝመርሖ ዘሎ ዲቤት I think መዓዝ ተገይሩ ኣበይ ተገይሩ ኣይፈልጥን እየ ግን ሓደ ካብቲ እዚ ዓይነት ኣብ ደገ ንዘለዉ ሰባት ከምዚ ዓይነት ምስቶም ዜጋታት ኣብ ደገ ዝነብሩ ዘሎ ንኩሉ ብድሆታት ሰሚዕካ እዚ መደብ እዚ ብትክክል ኣብ ኤርቲቪ እውን ኮይኑ ንኤርትራውያን ዝያዳ ኣብ ኤርትራ ዘሎ መንእሰይ ብተደጋጋሚ ካምፔይን ክግበረሉ ዘለዎ እዩ እቲ ኣብ ምዕራባዊ ዓለም ዘሎ ሕልምታት ንኩሉ ሰብ ብማዕረ ኩሉ ሰብ ዝረብሓሉ ዘሎን ዝጥቀመሉ ዘሎን ኣይኮነን ብግዳ ሓቂ ክትርኢ ከለካ ዲፕሬሽን ስትረስ ጭንቀት ኣብ ካልእ ዓለም ከምኡሎ ኢለ ግምት የብለይን መፅሓቲ ስለ ዘይገበርኩ ተጠንቂቐ እየ ክዛረብ ዝደሊ ንኣብነት ኤርትራዊ ዜጋ ካብ ኤርትራ ወፃኢ ድሓን ንግደፎ ኣብ ኢትዮጵያ ኣሎ ኣብ ሱዳን ነይሩ ኣብ ኡጋንዳ ኣሎ ኣብ ካልኦት ሃገራት ኣፍሪካ ኣሎ ኣብዘን ሃገራት እዚኣቶም ሰባት ብጭንቀት ብስትረስ መይቶም ገለ ወይ እውን ሓሚሞ ኣይሰምዐን ኢኻ ኣነ ንኣብነት ሓደ ግዜ እውን ነይረ ናይ ብሓቂ ናይ ቁጠባ ፀገማት እውን ዘጋጥመኒ ግዜ ነይሩ እዩ ኣብቲ ከባቢይ ኣነ ዝነበርኩ ግዜ ኣብቲ ኣነ ዝሪኦ ዘለኹ ናይ ቁጠባ ፀገም ዝነበሮም ይርኢ ነይረ ናብ ጭንቀት ገጡ ዝኸደ ግን ብቁጠባ ተበላሽዎ ገለ ኣይነበረን
بقمت قالوا أبي أوروبا مسينا لنا أبي أمريكا لنا كندي سبات نحن نفلتهم ويون بغربا دي فلتونا أبزيك كتما نسي تسألي لهم أبترجع زورو زريهم سبات إيرتراين الله زياتهم مالت التمنجستي اللون أو تتعازى جزار لهم يكتاتلهم يجن زوعلولو زبل مقبل لهم مدى قسون علوه جن أفتك تماك زوري ريامي هاي مالتي زي معربا عالم نقول لسبا يكون المتشوت نبزو حساب بدهور لو بزو حساب دما زدنويد مسا دما بزو بدهوتات كم زلو مغنياتو اتاق بابلا ورقات يخون كالون نادم مزحجي أبزح على فوانات نا خف اسل زمزي حما ورقات زلوم بزو حاتيو سلازي إذا زربازي عبد نزوم بعبيو بدرجة إمباسيتات كزربالو ترادي كونس إذا زربازي زوم دقة زلنا نهبو مسكرناتات كاب ترى سبات مالتي كاب تما ميديا زلو ترى كاب سرا سبات مت زلو تمكرو كم زوج جنرية زلنا أب إريتريا ميديا نتورك لاتكم زي فيديو خيط كتكون سمعوا تسواي بزعدي يسمعكم أبزي لذي إذا عين الزرباتات نابزبي بتعيو أن نتي زملكتو من سيا بيرترا أب كولجات ديو ولا من قد سمينارات أب هاي سكول ديو تنقرون خلالو الرياليتي بليبيا أنت عن بدوتاتي مت أينو في المتات هي اللي خوني في المتات صراحة خوني جن كامبين زدليه يوزي بزع سعر زدليه مغنياتو سدت تتوكبل تقينو سدت مسجد المخانو كم هروك انكلال لنا هو بزع سبالو نحوات كاخ نقرا لك نسدرهات نقرا لك انديو صبون ديسو جن سدرها خاي سموخانيو على حدا غزي احوات كاي سموخانيو نعاتاتهم نخيوصو تقبرو زلا خاص لازم مسلم ስለዚህ ሰፊዕ ዝኾነ ፕሮፓጋንዳ ወይ ውን ሚዲያ ካቨሬጅ የድልዮ ለዚ ጉዳይ ዝብል እምነት ኣለና ዳውን ክገብሮም ሳይ ጉቦኦም ግን ጠፊኦም ኣሎ ካብቲ ሕብረተሰብ ወጪኦም ኣሎ ካብቲ ሃገራውነት ሕጂ ዓቕሎም ጽቦ እዚኣ ሓንቲ ክትከውን ከላ እስከ ቁርብ ሪፍሬሽ ክገብረኩም ዝኽእልና ዓድና ድማ ከረየኩም تعال ضرب كده اسرع وركز ها وابرنا نيدي والله ما شاء الله هذه خطفات تقريبا زيغاش باركا رجنا فرتشويا الى مالتيما دس كتب لنا كني زي ريال لغزا فيديو زيا ولا موسيقى ولا تقلب this is beautiful man this is beautiful I really hope that عدنا بتناي تفطروا ناي قرب تمليسو تصباغا كم زخن رينا بحكي دس يلوني عاقتكم دس كتب لكم تخلي عليه انت خاب زي هلا لنك نزرعوا فيديو دس تبلي هساون راي واسكه شعب حد وطات الأساسنا نيرنا مو عطهم زرقنا من الإسيات حالي ستيفانوس جابراي حيزالكم مجالكم ملوك مكتسال لا أقبلكم منفار أيوة مالتي كأتو زجبرنا مالتي ناي نفرتي نمنفار فوري مرني كبولاي and جن بزح نقرات أداتي مني مالت كم يسرع عمت شوي حد قال أداتونا مالتي أبني فريق كب إيرتان دام تصاحو الفاكن 10 عامات هتكون إيرترا بخمسة so نروح تاريخ حسيب أخبرته إني 4 عامات مالتي ناي بحكي دس بليو تالنت أبير نا إيرتراويان أب دياسبورا زلوا أب كلا عالم زلوا تالنت سي مجلس كويس زي ركبوا I don't know أبي إيرترا زبرر زلوا دي ويسا بدقة إيردانين زلوا أجن كرو إيرترا ومخانون رلنا أبي إيرترا ميديا نتورك اللي تكون كتكم رأيوا ناي بحكي دس بليو كم زي عينة برنامج عندما في لا يبدأ زلوا زبنا أسفع زخانة تمكر زلوا وصل زخانة it's beautiful. كم سنة صوتين يرسم and yeah there we go so مبزعت جزير ترى من سيئتي بكون عوت زخانة من سي أبكر باس لزين ريو كتسأل لزين ريو انتي مثلنا أبزع مبالتات زي الليد مثلنا thank you توم نزك كم زعينة برنامجات قرب زلهم بزع عريزة حتى يغني لنا إيرتراويان أب كل عالم يخلعوا كم زلوا كان في الدماء حلافنتنا نفس وكف زي قال من سين كويس معنا كم تعب دق كم تعب وشتي إن ريو كم زعينة أبير لينك زلوا إذن هاي موديلين ريو زلنا and it's beautiful we have to show إريترا تسفخم زلوا بروه مزاي كم زلوا من سياتنا بزو عدلات كم زلوا من عدلات زي ما بزاف عكسر حلو كم زلوا لذي again إذن هاي فاشن شو دينا كاله حدا نايتي modern society ملالي ونسلا زخونة أكلنا يكون طبعاً سلا زخونة تعوز جبرون تسفاز هبيو سلازي thank you very much إيرلين كون نزعينة سلتات كوشت إيرترا دوتس it's beautiful كابيرترا صبوا نجار كوتس يزدلانه bias نايت صبوا تراي كلونيو سأجمع يلن بدوهات يلن يبلي اللون كن أنتو بدوهات بزاربوا وحدات يكونن أنتو صبوا نجار تراين رأي حنت دس بلت مخرج معك بكم كلتا خمان كبز يعني جمر
مري يخن تعرف وليد كن أفتناتهم كوميونيتي يخن تخدع أبو يخن بزعبة حدار بزعبة ريليشنشيب مس حت نعل تخن كوكوريان نعل تخن مموريان زبالات نداففو مزاج يخن فوق تقبلها نعرف عابزي إرتران يخن حواتنا يخن عابز مس يخن مسحوات كن تعللات سحق أقل ملء يخن مبر عابز مس يخن أستم هروت بانا قل ملء سعادات حزا قل ملء عابز نات كن كوميونيتي خد كن تزارع مسنا عال تخن يخن تزاربها مصارع قرز الزربي بالكلام كوميلكن أنا سيت أليم أمريكا وتمرعي تمتي ويتعرى تمرعي سي نحر عود حدار له ويكان عين عون مور زفقرنا نقرت له سيكا ثانك يو حق لابزي مالت إيرتراويان كم إيرتراويان كم حبرة سب كنكتصلين عند اللي زلنا سلازي كم قلب زخون يقول ولك عمر الرجعها كابتي حبرة سب وسأي حدار غير كان تلغى شفاء يكبر لك قصون حدارنا من نيلكم جن ما تيخم أبزينتك على سب نقص الواحد تسعروا تخيلكم بتي إيرتراو زر كقصل تدليكم إيرتراويان نكواسبو كتتبع لكم تزي اللي let's not be a force for destruction نتعبر تسب أم مفراس كانوا قوية بالله نسخة وين نسخة زمرسكيو شفاء يكبر لكم قصون حدار يكبر لكم نتد تريفوز اللوجن أسركم نكسب تسعروا لهم مغنيات كل وكم يبلون مغنياتو إيرترا كم إيرتراويان كم يسبخن قصل تقينا إيرتراو نتقوتي لترايو سلازي سبقت مال اختيازيا حتى بزيادة فتواد ما ذكر نسيو بلح مال اختخبا خلوا دسي زبلني زيادة ما حنت كابنيا سبسوا قادمكم بلدو إلمي إسران حمشان عمنت سايكولوجيست ديفيد دانين and Justin Kruger زكايرو نوح زبالة مسناك مبسحتي إوان وحد عفلت أزلو وسب عبي كونفيدنس كم زلو يمكنكم دمو كيلو إذا خابتناتهم سم أب سايكولوجي دانين كروجر إفكت تباهيلو يتزوع بحد زيرو بقعت انتزي بلقا حزرات بقعت كم زلكا أم نفسها كتلي لا يدخلنها وحد فلت كلكا خنسخا بقعت تسأل نتي وحد عفلت أزلو وشتخا نع وحد عمخا كتلي وحد فلت كن thank you نشتي حفتي نبي حق تصبغيو بزعق زين رؤية بحبرة سبنا سلازي زاد ما تبغز هنا لبونا هيباتنا لا زي تفلت مهانكا كتفلت أخول فلتات كل وقت على كنا من تاي وحد كم تفلت مستفل ما استفلت مسلكم هذا سبنا لعلك خيط كله تمرتنا بنت هاي سكول كتمهار كلا بزوج زفلت كمسلكا قدام هاي دقرنا يونيفرسيتي جمركا كل تتمهارو introduction to biology introduction to disease يحريو ماستر كتقبر كلا still introduction يبلو حاب قال كورسات تيسس نات كصحف كلا خدمة كند من تاي فلتات كم زلون نس خدمة كند من تاي صبي فلتات كم زل كايزر داكا بي اتش دي مسكت كزجدد فلتات كسع كندي اب حنت فيلد كند من تاي فلتات كم زل تجنزب سلازي فلتات مودعتا يبلون بزح تفلد مسلكات تلو دما وعد فلتات سلازل كايو ثانك يو فيري ماتش نايلو مارساب زغدي لايك قبروا شير قبروا ريتوغ من حسابكم انقلتوا مزا تعمت درفع حداشات مثلني كقت حكمي